كما يتخونوا كما ياللهم يقريتا قرب كافتي ساعتا قرب دنجي لأتي اللهم بزخونة نايلومي مدرنا كمتي أفتي بوسترنا ونزله عوتات بصراحة كنكون ويكا حادي كافتي من قدي كنت كمان لمزقب عنا نقرات النهار اليوم إتي نتكملوا ويون كنقول زلنا عنتات صراحة كنسرها زلنا بلوزات كنا نموتاول كحجوزنا زخلو نقرات أدهمنا خنزاربنا كمون وزاد زي سمعنا لنا أبناء ماركتين ويكاتي أونلاين ماركتين زبهات وزح نقرالنا السدوم أنتايو بخمي كنسرح نخيل دوزح كزير ببردي تراي كنكيد سنحنا وبسمع تراي كنكيد سنحنا كندينا أفلت أنا خصاب كندي دروتي أو زملكت نلومي ምናልባት ድምጽ ይስማዕ እንድሕራሊ ቆረብ ናይ ኔትወርክ ክስታይ ኮይኑ ንጸኒሕ ስለ ኮይኑ ጸኒሑ መስለኒ ድምጽ እንድሕር ይስማዓሊ ኮይኑ ያ ምናልባት يا سلازي نلومي كافتي حزنا دلنا بسبب تمكرو كافلنا ويون هابناي كريبتو ويكاتي ناي فوركس بهالنتايو افلتنا كافتي حدد سرحو نسو عود كوين سرحلو تمكرو كافلنا نحاونا ابيل عدينا يالنا دحري قرب كما تصناي قرب انا افتاناي غزي اني قرب دونكي اريتا سلازي نلومي انتاي خلونا السود لو تمكرو افت سرحو عود كوين نخوص ويون عناون عوتات كوين نافتنا حسبوا مدبات مخنوات بحبوزنا نقرات تمكرو كافلنا حاونا قابل عدينا لنا السلمة كما تسنايو بتي ناتو تمكرو بتي ناتو السوس سرحلو كن عبي كن ويون السوز تكملوا من قدتات النهر اليوم السوزن بوبا مسحفت النهر اليوم كحبوزنا زخلو نعم تتقينا نعناون أفتي نحسبوا ندلين دلنا خم بتصح زي كلنا نهر اليوم نعم تتقينا احنا عبيل نخل من قدي كله ناي مالتي سلازي كساب عبيل حاونا زمسنا قال كافتي ناي قطعمي تسرحات تسرح لهم سي نعخكي تصواوخ هذه ازور ريولاني بل خزي تولم او خلي سمعي زخل العمت همي غير خاملوا او ماي جاد اوز مروا زلو انا يردني اما كررنا انا كايا سلاز غيرت علمي انت قمصه خنري اندمو والحبه نعي اي خوي والحبه نعي اوف مش عارفه هي المقوله زي خلاص وي نعي وي اي خلوا على اساس والحبه التوفى اسنان حيدر قواس اسنان حيدر قواس قدولي هذا ليش سوق غزا خدي نعي نقول الحبه اتحش دحن ما دحن كو يحزن I can't believe it ارجع اتلعي وي oh my god تحش ايش كاخذ بيه الجامه مخزي كالكم وا واخذ ياكل من الكلمه وا واي قلت ترى إنها خلنا نزل قلت ترى إنها شيء واي أنا مترى يصرف المخالو ولا أتلعينه أبي بقى ياخد خمسة ناخذ سبيل كيخي أتلعينه ديني لهاي بعد يخلن يغلط سيدي تقدر خلينا نفطق النادينا أتلعينك شفنا نعيد قردني ما رأسك رفتك عاد خد كرامة ألو تبزيش نخرنا يمثلني بيخك خرن دي وأتلعينه قول حاوبة واي
ሰላም ደጊና ይሓት ኩልኩም ነዚ መደብ ትከታተሉ እንኳን ብርሃን መጻኹም ምናልባት እውን ብድሕሪት ሪከርድ ምስ ኮነ እትርእይዎ በዚ ኣጋጣሚ ንኩልኩም ሰላም ክንብል ንፈቱ ንሎሚ መደብ ሒዝና ዘለና ከምቲ ቀፃሊ ኩሉ ግዜ ነቅርቦ ምናልባት እያ ውሕዳት ክትህልዎ ትኽእሉ ኢኹም ሕጂ ትርእይዎ ወላ ሪከርድ ምስ ኮነ ንኩሉ ሰብ ክበፅሖ ክሪኦን ስለ ዝኽእል ግን ካብቲ እንህቦ ኢንፎርሜሽን ዝኾነ ሰብ ተረባሓይ ክኸውን እዩ ዝብል ተስፋ ኣለኒ ኩሎም እቶም መፅኦም ኣብዚ ገዛ ተመክሮኦም ዘካፍሉና ወይ እውን ፍልጠቶም ሸር ዝገብሩልና ከዓ በዚ ኣጋጣሚ ከመስግኖም ፈቱ ምናልባት ብድሕርኩም እትኣትዉ ወይ ከዓ ድሕርኩም እትርእይዎ ናይ ሎሚ ዛዕባና እንታይ ክኸውን ኣብ ስራሕና ዕውታት ኮይና ንክንወፅእ ዘድልዩና ነገራት ወይ እውን ዕውታት ንክንከውን ንጥቀመሎም መንገድታት እንታይ እዮም እዚ እቲ ሓደ ዝዓበየ ርእስና ክኸውን ከሎ እቲ ካልኣይ ድማ ብዙሕ ግዜ ሰሚዕና ኣለና ኣብ ማርኬቲንግ ወይ ከዓ ኦንላይን ክበሃል ሰሚዕና ኣለና ገለ ሕጂ ብርድኢት ዝሓዝናዮ ውሕዳት ክንከውን ንኽእል ኢና ብስምዒት ዝሓዝናዮ ከዓ ብዙሓት ክንህሉ ንኽእል ኢና ማለት እዩ ስለዚ ዝኾነ ነገር ብኣፍልጦ ክንገብሮ ከለና እቲ ንገብሮ ንደልዮ ነገር ነቲ ሓሲብናዮ ዘለና ከዕብየና ስለ ዝኽእል ንዕኡ ተመርኪስና ድማ ቤዝ ሒዝና ድማ ካብቲ ቤዝ ከዓ ንሕና ከዓ ናብቲ ክንበፅሕ ዘለና መንገድታት ክህቡና ንሎም መዓልቲ ሓውና ኣቤል ዓዲምናዮ ኣብ ሰዓት መፂ ኣሎ እሱ ድማ እንታይ ከካፍለና እቲ ሓደ ፕሮሲጀር እሱ ዝጥቀመሉ ዕውት ንክኸውን መንገዲ እንታይ እዩ ካልኣይ ከዓ ኣብቲ ናይ ፎሬክስ ክሪፕቶ ዝበሃል እውን ኣፍልጦ ከካፍለና መፂ ኣሎ ስለዚ እቲ መድረክ ናብ ኣቤል ክንወይና ብሕጂ እትርእይዎ ወይ እውን ሪከርድ ምስ ኮነ እትርእይዎ ድማ ዝኾነ ሓሳብኩም ርእይቶ እንድሕር ኣለይኩም እውን ንኣቤል ሓውና ከም ፈቓዱ ኣብቲ ትርፊ ግዜኡ ኣምፂና እውን እቲ ካልኣይ ምስ ረኣኹሞ ነቲ ቪድዮ ክትሓትዎ ትደልዩ እንድሕር ኣለዩ እውን ምስቲ ናቱ ግዜ ርኢና እውን ካልኣይ ሴትኣፕ ክንገብር ንኽእል ኢና ማለት እዩ ንሓውና ኣቤል መፂና ኣሎ ብሰዓቱ ሰላም ኣቤል ከመይ ኣለኻ ሰላም ዲ እግዚአብሔር ይመስገን ብጣዕሚ ታንክ ዩ ፎር ዮር ታይም ኣይ ኖ ግዜኻ ሂብካ ኣብ ስታይ ከም ዘለካ ከማ ንፈልጥ እየ ስለዚ ንኩሉ ተፃዊርካ እቲ ተመክሮኻ ፍልጠትካ ሸር ክገብር ፀገም የብለይን ብምባልካ በዚ ኣጋጣሚ ከመስግነካ ፈቱ ስለምምፃእኻ እውን ታንክ ዩ ኣነ እውን ስለዚ ዓደምካ ንገረ ብጣዕሚ እየ ደመስግነካ ከምዚ ዓይነት ዕድል ክርከብ ከሎ እንድሕር ይብልኒ ምክንያቱ ከዓ ናተይ ፃዊዒት ወይ እቲ ናተይ ፓሽን ፋይናንሻሊ ኤንድ ሜንታሊ ንሰባት ክሕግዝ ምኽኣል እዩ ኩሉና ናብዚ ምድሪ ክንመፅእ ከለና ነናህና ፃዊዒት ወይ ነናህና ተውቦ ሒዝና ኢና ንመፅእ እቲ ናተይ ከዓ ንሰባት ምሕጋዝ ስለ ዝኾነ ከምኡ ዓይነት መገዲ ክረክብ ከለኹ ድሕር ኣይብልኒ ስለዚ ስለዚ ዓደምካና ኣነ ከመስግነካ ፈቱ ታንክ ዩ ምናልባት ሕጂ ኣብቲ ናትና ክስታይ ውሕዳት ሰባት ክህልዉ ከለዮም ወይ እውን እቲ ዝዓበየ ግን ናይ ዩቱብ ፅቡቅ ነገሩ ግን ኣብ ዝኾነ ሰዓት ኣብ ዝደለየ ሰብ ንድሕሪት እንዳመለሰ ድዩ ወይ እውን ኣብ ገዝኡ ኮፍ ኢሉ ዝከታተሎ ብዙሕ ሰብ ክህሉ ክእል እዩ ስለዚ እቲ ዝዓበየ መልእኽቲ ንሱ እዩ እስኪ በቲ ናትካ ኣቤል መን እዩ ብኡ ክንጅምር እሞ ነቶም ምናልባት ኣይነው ዝፈልጡካ ብዙሓት ሰባት ኣለዉ ካብቲ ፊድባክ ዝረኸብክዎ እውን ኣሎ ግን ነቶም ዘይፈልጡካ ከዓ ንክፈልጡካ ኣቤል መን እዩ ኣብ ምንታይ ዝነጥፍ ናትካ ንእሽተይ ኢንትሮዳክሽን ተትበና ፅቡቅ ኦኬ ፅቡቅ ሶ ብዛዕባ ይከላለየኩም ከለኹ ቁሩብ ድሕሪ ኢለ ባክግራውንደይ ክዛረበ ድሓር ኣብቲ ነጥቢ ሂወተይ መቐይሮ ድመፃሉ ጉዕዞ ከዓ ፅቕፅቕት እንዳበልኩ ክነግረኩም እቲ ጉዕዞ ናይ ሂወትና ንባዕሉ ትምህርቲ ስለ ዝኾነ ማለት እዩ ከመይ ኢለ ብዝበፂሐ እንታይ ዓይነት ተርኒንግ ፖይንት ተጠቂመ ኣብኡ ኸ እንታይ ዓይነት ቻንስ ረኺበ ኣነ እንታይ ከመይ ገይረ ከርኢ ዝኽእል ማለት እዩ ሶ ብሓፈሻዊ ስመይ ኣቤል እዩ ዝበሃል ተወሊደ ዝዓበ ኩሉ ከዓ ኣብ ኤርትራ መስመራ እዩ ሶ ባክግራውንደይ ኣብ ኤርትራ ከለኹ ምስ ናይ ኤሌክትሮኒክስ ዝተተሓሓዘ ነገር እዩ ነይሩ ምክንያቱ ናይ ፋሚሊ እንዳ ኮምፒተር እንዳ ኤሌክትሮኒክስ እንዳ ሶላር ስለ ዝነበረ ባክግራውንደይ ምስኡ ዝተተሓሓዘ ነይሩ ምስ ኮምፒተር ምስ ኤሌክትሮኒክስ ዓበየ ክብል ይኽእል እየ ሶ ሞያይ ምስ ተምሃርኩ ሃይስኩል ምስ ወዳእኹ ጎኑ ጎኑ እውን ይመሃሮ ነይረ ናይ ኮምፒተር ኣፕሊኬሽን ናይ ግራፊክስ ከምኡውን ናይ ኮምፒተር ሜንተናንስ ኤሌክትሮኒክስ ናይ ሃውስ ኢንስታሌሽን ብምሉእ እዚ ኣብቲ ንሕና ትምህርቲ ስልጠና ንህብ ስለ ዝነበርና ተማሂረ ይሰርሓሉ ነይረ ሶ ምስ ናይ ኮምፒተር ሜንተናንስ ኣብቲ ናይ መጀመርያ ይሰርሕ ነይረ ድሓር ከዓ ናብ ናይ ሶላር ሲስተም ዳርጋ ኦልሞስት ንሕና ኢና ተኣታቲናዮ እቲ ናይ ሶላር ሲስተም ኣብ ኤርትራ ዝነበሩ ሲመንስ ነይሩ ናይ ሳምሰንግ ነይሮም ፌዘን ዝበሃል ጀርመናዊ ነይሩ ሳልሳይ ከዓ ሓወይ ነይሩ እዚኦም እዮም ካብቶም መጀመርያ ኣብ ኤርትራ ሶላር ሲስተም ዝጀመሩ ድሓር እቲ ናይ ሲመንስ ናብ ናይ ኤሌክትሪክ ኢንስታሌሽን እንዳቀየሩ ናብ ናይ ሞባይል እንዳቀየሩ ከይዶም ሳምሰንግ
እቲ ፌዘን ጀርመናዊ ጠቕሊሉ ወፂኡ ሶ ንሕና ተሪፍና ማለት እዩ ኣብቲ ናይ መጀመርያ ሶ እቲ ናይ ሶላር ሲስተም ብሰፊሕ ኢና ሰሪሕና ኣሎ ኦልሞስት ኣብ ብዙሕ ሃገራት እንዳኸድና ናይ ሶላር ኢንስታሌሽን ተክል ነርና ብግሊ ኮነ ብትካላት ክሳብ ዓበይቲ ትካላት ማለት እዩ ባይ ዘ ወይ ሶሪ ቁሩብ ሰዓል ሒዛትንላ እሞ ድምፀይ ቁሩብ ታሽሙ ድሕሪ ኮይንኩም ኣቐዲመ ይቕሬታ ሶ እቲ ባክግራውንድ ናተይ እዚ እዩ ነይሩ ኣነ ዝመስለኒ ዝነበረ እቲ ካብ ቤተሰበይ ዝተቐበልክዎ እሱ ሞያ ስለ ዝኾነ እሱ ፓሽን ዝመስለኒ ነይሩ ንዑ ዝሰርሕ ነይረ ፅቡቅ ጌረ ከዓ ዝሰርሖ ነይረ ድሓር ግን ካብ ኤርትራ 2011 ኣከባቢ ካብ ኤርትራ ወፅእ ካብ ኤርትራ ምስ ወፃኹ ንኢትዮጵያ ወፅእ ድሕሪኡ ንስዑድያ ከዓ ከባቢ 4 ዓመት ተቐሚጠ ድሓር ናብ ኣሜሪካ 2017 ወርሒ 6 ኣቢለ መፅእ ማለት እዩ ሶ ከባቢ 6 ዓመት ፈርዓን ዝኾነ ኣሜሪካ ገይረ ኣለኹ እቲ ለውጢ ሽዑ እዩ ጀሚሩ ናይ ህይወተይ ለውጢ ክብለኩም ከለኹ ቅድም እውን ፅቡቅ ስራሕ እዩ ነይረ ንፅቡቅ ነገራት ዝገብር ነይረ ግን ኣቤል መን እዩ እንታይ እዩ ዝሕጉሰኒ እንታይ እዩ ፓሽናተይ ኣብዚ ምድሪ ፈጣሪ ክፈጥረኒ ከሎ እንታይ ገይረ ንክሓልፍ ይፈጢርኒ ዲስከቨር ዝገበርክዎ ሽዑ ግዜ ኣሜሪካ ዝመፃኹሉ ግዜ ብዙሓት ሰባት ንስደት መብዛሕትኦም እዚ ቪድዮ ዝሪኦ ዘሎ ኣብ ስደት ኮይንና ኢና ንሪኦ ዘለና ኤሮጳ ኣብ ኣፍሪቃ ኣብ ኣሜሪካ ኣብ ካናዳ ኣብ ዝተፈላለዩ ክትህልው ትኽእሉ ኢኹም ዝበዝሐ ሰብ ኣብ ስደት ምስ ከደ ከመይ ገይሩ ክነብር ከም ዘለዎ ኣይፈለጥኒ ንቅድሚኡ እዩ ዝኸይድ ኣነ ግን ፍልይ ዝበለ ዝገበርክዎ ነገር እንታይ ነይሩ ናብ ኣሜሪካ ምስ መፃኹ እታ ናይ መጀመርያ ዓመት ናብ መፅናዕቲ እየ ዳርጋ ይሕሊፍ እያ ከመይ ይሰርሕ ስራሕ ነይርኒ ይሰርሕ ነይረ ግን ኦኬ እዛ ዓዲ እዚ ከመይ ይሰርሕ እቶም ኣብዛ ዓዲ ዘሎ ዕውታት ሰባት ዝበሃሉ ከመይ እዮም ዝነብሩ እንታይ ዓይነት መገዲ እዮም ዝጥቀሙ ብከመይ መገዲ እዮም ዝኸዱ እንታይ እዮም ከዝሰርሑ እዚ ከፅንዕ ጀሚረ እዚ ከፅንዕ ምስ ጀመርኩ ኩሉ ግዜ እቲ ሓደ ነገር ክንደሊ ከለና ፈጣሪ ምሳና እዩ ኣምላኽ ይሕግዘና እዩ ካብ ልብና ክንደሊ ከለና እሞ ከዓ ክንፅዕር ከለና ሽዑ መገድታት ካ እንዳመፀ ክሕግዘና ኩሉ ነገራት እዩ ዝመፅእ እንታይ ይበሃል ሓደ ሰብ ሓደ ነገር ኣጥቢቑ ክደልዮ ከሎ ኣብ ሰማይ ኮይኖም መላእኽቲ ሪእዎ እሞ እዚ ወድስ ኣዝዩ ይፅዕር ኣሎ ይሃልኽ ኣሎ እስኪ እቲ ዝደልዮ ነገር ንሃቦ ኢሉ ኩሉስ ይተሓባበረካ ማለት እዩ ይበሃል ሶ በቲ ጋጣሚ ሜንተር ረኺበ ማለት እዩ which is the best thing ኣብ ሂወተይ ዝረኸብኩ ዓብ ነገር ሜንተር ምርካብ እዩ ማለት እዩ ሶ ሜንተር ረኺበ እታ ሜንተረይ ከዓ ነቲ መገዲ ጉዕዞ ከመይ ገይረ ከይድ ከም ዘለኒ ከዓ ስቴፕ ባይ ስቴፕ ተሪእና ሜንተር ክብል ከለኹ ብዙሓት ሰባት ኣቤል ሜንተር ክትብል ከለካ እንታይ ማለት እዩ ኢሎም ይሓቱን እዮም ሜንተር ማለት እንታይ ማለት ይመስልኩም እቲ ንስኹም ክትበፅሕዎ ትደልዩ እቲ ንስኹም ክትከድዎ ትደልዩ ኦልሬዲ ቀዲሙ ዝበፅሐ ሰብ ማለት እዩ ኣብዚ ቀረባ እዋን ሓደ ሜንተር እንታይ ይብል ነይሩ ኣብ ስቴጅ እንዳምሃረ ከሎ ሜንተርኩም ክብል ከለኹ ኣነ ንስኹም ሓደ ገረብ ክትሪኡ ከለኹም ኣነ ግን ኣብ ላዕሊ ኮይኑ ጫካ እየ ዝርኢ ዘለኹ ኣብቲ ጫካ እውን ነይረ እየ እንታይ ከም ዘጋጥመኩም ከዓ ይፈልጥ የብል ነይሩ ሶ ሜንተርካ እቲ ስኻ ዝሓለፍካዮ እቲ ስኻ ክትበፅሖ ትደሊ ኦልሬዲ እሱ ዝሓለፎ እዩ ስኻ ኣብ ዝኾነ ቦታ ክትበፅሕ ትደሊ ኣለኻ እሱ ከዓ ኣብኡ ኣሎ ኦልሬዲ ሓሊፎ እዩ ኣብኡ እንታይ ከም ዘጋጥመካ ፈልጥ እዩ ሽግር ከጋጥመካ ከሎ ክትወድቕ ከለኻ ንምንታይ ከም ዝወደቕካ ከመይ ጌርካ ከም ትስእ ይፈልጥ እዩ ሶ እቲ ንዓይ ዝዓበየ ነገር ዝረኸብክዎ ሜንተር ምርካብ እዩ ድሕሪኡ እየ ነቲ ናተይ ፃዊዕት ወይ ከዓ ነቲ ናተይ መገዲ ክኽተል ወይ ከዓ ዲስከቨር ክገብር ጀሚረ ማለት እዩ ብጣዕሚ ዝህንጠ ነይረ ክድውለለይ ከላ የሓታ ፅሒፈ ይዳሎ ነይረ ኦልሞስት ናይ መጀመርያ ዓመት ዝነበረት ኣብ ከምኡ ኣሕሊፈ እዮ ድሕሪኡ ምስኡ ጎኒ ጎኒ ዝሓገዘኒ ከዓ መፅሓፍቲ ምንባብ እዩ ቅድሚኡ ኣነ ናይ መፅሓፍ ምንባብ ባህሪ ኣይነበረንን ብዙሕ መፅሓፍ ኣንባቢ ኣይነበርኩን እዚ ብዝተፈላለየ ግዜ ኣብ ናተይ ቪድዮታት እውን ገሊፀ ነይረ ድሓር ግን ከይተረዳእኒ እቲ ናይ መፅሓፍ ፍቅሪ ብፍላይ ከዓ እቲ ዝፈትዎ ዓይነት መፅሓፍቲ ምስ ረኸብኩ ብኡ ክምሰጥ ጀሚረ ኣብ ሂወተይ ለውጢ ከምፅእ ክሪኦ ጀሚረ ክፈትዎ ከዓ ጀሚረ ድሓር ኦልሞስት ብዘይ ብኡ ክነብር ዘይክእል ዓይነት ሰብ ክኸውን ጀሚረ ዝበዝሑ ሰባት እንታይ ይገብሩ ገለ ነገር ቅድም ክገብርዎ ዝነበሩ ነገር ከይገበርዎ ይሓልፉ እሞ at some point ክገብርዎ ከም ዝነበሮም ምስ ተረድኦም መሊሶም ኣብ ጣዕሳ ከዓ ግዜኦም ይሕልፉ ኣነ ዝገበርክዎ ነገር እንታይ ኦኬ ዝሓለፈ ግዜ ከንብብ ነይርኒ ኣየንበብኩን ሕጂ ግን ተረዲእኒ ኣሎ ሶ እንታይ ክገብር ዘለኒ ንዝሓለፈ ግዜ እንድሕር ንኣብነት ሕጂ ኣብ መዓልቲ ሰዓት ከንብብ ዝግባኣኒ ሃልዩ ነቲ ዝሓለፈ ግዜ ከዓ ከበር ክገብረለይ ዝኽእል ዳብል ገይረ 2 ሰዓት ገይረ ከንብብ ኣብ ጣዕሳ ሕጂ እውን ግዜ ኣየጥፍኦኒ ኢለ ኦልሞስት ካብ ሽዑ ጀሚረ ኣብ ሶምን ሓንቲ መፅሓፍ ከንብብ ከም ዘለኒ ፕሮግራም ገይረ እየ ዝኸይድ ኦፍኮርስ ብዙሕ ነገራት ኣብ ሂወት ከጋጥም ይኽእል እየ ሓንሳብ ክዘልል ይኽእል እየ ግን ዳስ ማይ ጎል በቃ ፕላነይ ጎለይ እሰይ ኣብ ሶሙን ኣትሊስት ሓንቲ መፅሓፍ ከንብብ ኣለኒ እቲ ዘንብቦ መፅሓፍቲ ፍሉጥ እዩ ፊክሽን መፅሓፍቲ ዘየለኒ መፅሓፍቲ ኣየንብብኒ ዘንብቦ መፅሓፍቲ ምስ ማይንድሰት ምስ ፐርሰናል ዲቨሎፕመንት ዝተተሓሓዘ ክኸውን ኣለዎ
ምስ ኔጎሽዬሽን ሴልስ ፋይናንሻል ምዝ ነገራት ዝተተሓሓዘ ክኸውን ኣሎ ወይ ሳይኮሎጂካሊ ሂማን ቢሄቪየር ዘፅንዕ ክኸውን ኣሎ ወይ ከዓ ፋይናንስን ሴልስን ምስኡ ዝተተሓሓዘ ክኸውን ኣሎ ዳስ ዋይ እቲ ናተይ ፓሽን ስለ ዝረኸብኮ ንዑ ጥራይ ዘፅንዕ ሓደ ግዜ ኣብ ሓደ ኣብ ቪድዮ እውን ጠቂስያ ነይራ ኣብ ሓደ መርዓ ተዓዲምና ከይድና ነርና ኣብቲ መርዓ ሓደ ዓብይ ሰብኣይ ነይሮም ከይደ ምስኦም ኮፍ ኢለ ሶ ብዕላል ፈልጦም እየ ብዙሕ መፅሓፍቲ ፅሒፎም እዮም ልዕሊ 10 ዝኾኑ መፅሓፍቲ ከዓ ካብ ፍራንስ ካብ እንግሊሽ ተርጊሞም ኣቕሪቦም እዮም ኦኬ ሶ ከይደ ምስኦም ኮፍ ምስ በልኩ ካዕሎም ጀሚረ ማለት እዩ ኣነ እውን መፅሓፍ ምንባብ ፈቲ ኢለ እዮም ማለት እዩ ድሓር እሞ ከምዚ ዝብል መፅሓፍ ኣንቢብካ ትፈልጥ ዶ ይብሉኒ ኣነ ከዓ ኖ ኣይፈልጥን ይብሉ ከምዚ ትብል መፅሓፍ ከንቢብካ ዶ ይብሉኒ ሕጂ እሶም ዝፅውዑለይ ዘሎ መፅሓፍቲ ብሉፃት ዝበሃላ መፅሓፍቲ ብዙሕ ሰብ ኣንቢብዎን ኣሎ ኢሎም ዝሓስብዎን መፅሓፍቲ እዮም ጠቂሶም ሶ ድሕሪኡ 3-4 ዝኾና መፅሓፍ ጠቂሶም ላይ ኣንብብ ኮነ እምቦ ስቕበ እንታይ ደኣ እሞ መፅሓፈ ንብብ እየ ትብል እዚ መፅሓፍቲ ድሕሪ ዘየንቢብካ ዳ ኢሎምኒ ኣነ እውን ስሒቐ ሓቆም እዮም ማለት እሶም ዘንብብዎ መፅሓፍቲ እሶም ዝፅሕፍዎ መፅሓፍቲ ወይ ከዓ እሶም ዝጥቀምሉ መፅሓፍቲ ፊክሽን እዩ ልብወለድ ዓይነት መፅሓፍቲ እዮም እሶም ዝፈትዉ ዘንብቡን ወይ ከዓ ዝተርጎሙ መፅሓፍቲ ኣነ ፊክሽን ኣንቢበ ምናልባት ካብ 10 ዘይሓልፋ ፊክሽን ኣንቢበ ኣለኹ እሱ እሰን እውን ኣብቲ ፊክሽን ዝኾነ ታሪክ ኣሎ ወይ ፅቡቕ ዛንታ ኣሎ ወይ ሰባት ብጣዕሚ ምሻሎ ኤግዛጀሬት ገይሮም ኣጋኒኖም እቲ መፅሓፍቲ ሽዑ ስኻኻ ትህንተ ኪሪዮሲቲ ሒዘካ እንታይ ዓይነት መፅሓፍቲ ኢና እዚአን ኢልካ ከተንብቦ ካልእ ሰብ ሪኮመንድ ገይርካ ማለት እዩ ኦኬ ከምዛ ዓይነት መፅሓፍቲ ውሕዳት ኣንቢበ ካልእ ግን ምስ መጀመርያ ምስ ሂማን ሳይኮሎጂ ክትሓሓዝ ኣለዎ ምስ ፐርሰናል ዲቨሎፕመንት ክትሓሓዝ ኣለዎ ምስ ማይንድ ሴት ክትሓሓዝ ኣለዎ ብድሕሪኡ ከዓ ብዛዕባ ፋይናንስ ክኾን ኣለዎ ብዛዕባ ሴልስ ኔጎሽዬሽን ከምዛ ዓይነት ብዛዕባ ቢዝነስ ዘተኮረ ክኸውን ኣሎ ከምኡ ዓይነት መፅሓፍቲ እየ ዘንብብ ሶ ብድሕረ ባይታይ ከም ዝመስል መጀመርያ ኣብ ኤርትራ ዝነበረ ነጊረኩም ኣሎ ኣብዚ ምስ መፃኹ ግን ከምዛ ዓይነት መገዲ ተጓዒዘ ድሕሪኡ ናይ 5 ዓመት ፕላን እየ ኣውፅአ ከምቲ ዝሓሰብክዎ ከዓ እዩ ከዓ ፅቡቅ ከዓ ከይድለይ እቲ ዝሓገዘኒ ነገር ከዓ እቲ ዝተኸተልክዎ መገዲ እቲ ዝኸድክዎ መገዲ ሜንተር ብምርካበይ እሱ እዩ ከዓ ንዓይ ብዙሕ ሓጊዝኒ ሶ ድሕሪ ባይታይ ከም ዝመስል ሕጂ ኣብዚ ሕጂ እዋን ከዓ ኣብ ናይ ላይፍ ኤንድ ቢዝነስ ኮቺንግ ኣብ ቢዝነስ ኣዝ አ ቢዝነስ ፐርሰን አንትርፕረነር ማለት እዩ ናይ ፎሬክስ ክሪፕቶ ከዓ ትሬድ ገብር ኣክቹዋሊ ሞር ኣብ ፎሬክስ ትሬድ ገብር ብከምዚ ዓይነት ናይ ማይንድሰት ናይ ፋይናንስ ስልጠና ከዓ ንሰባት ከዓ ይሕግዝ ማለት እዩ ዋው ፅቡቅ ያ ቤልሓወይ ሕጂ እዚ የደልየ ዘለኹ ማለት እንታይ ድዩ ከብ ኣለኹ ኦኬ ያ እንታይ እዩ እቲ ኣብ ሰዓት እዚ ንደልዮሲ ከም መንእሰያት ምሻሎ ከም መንእሰያት ክንገብሮ ዝግባአና ነገራት ኣሎ ስኻ ከዓ ልክዕ ከም መንእሰይ መጠንካ ነቲ መንእሰይ ከዓ ክሳብ ክንደይ ፀላዊ ምዃንካ ከዓ በዚ ኣጋጣሚ ክነግረካ ይፈቱ ስለዚ እንታይ ደልየና ዘሎ መስልካ ኣብ ሰዓት እዚ ገርሲ ኣብ ክንዲ ብስምዒት ጥራይ ዝኸይድሲ ብርዲእት ክኸይድ ከለኹ እዩ ዘዕውተኒ ምሽ ሕጂ ኣቤል ከዓ ብዙሕ ግዜ ኣብ ቪድዮታት ከዓ ወይ እውን ኣብቲ ናትካ ዩቱብ ድዩ ኣብ ቲክቶክ ድዩ ሼር ትገብሮ ነገር ኣሎ ፀለውቲ ሰባት ማለት ሕጂ ኩሉ ግዜ ናትካ ኣብቲ ቪድዮታትካ ተልዕላ ነገር ኣላ ንስኻ እንታይ ዕውት ንክትከውን ትብል ኣላ ኩሉ ግዜ ተደጋጊምካ ማለት ሕጂ ኩላህና ክንዕወት ንደልዮ ነገር እዩ ምሽ እንታይ እዩ እቲ ምስጢር እስኪ ዕውታት ንክንከውን ስቲ ቤዚክ ክንገብሮ ዝግባአና ቅድሚ ነቲ ናሓስቦ ዘለና ምእታውናሲ ክንገብሮም ዘለና መንገዲስ እንታይ እዮም ምስጢር ዓወት ቀፃሊ ገለስ ከበለና ማለት ኣነ ክጥቀመላ እንድሕር ኮይነሲ እቲ ኣቤል ምስጢር ዓወት ዝብላ ኩሉ ግዜ ደጋጊም ዝሰርሓላስ እንታይ እየ ኦኬ ሶ ኣብ ብዛዕባ ዓወት ክንዛረብ ከለና ብዙሕ ነገራት ክንትንክፍ ንኽእልና ብዙሕ ነገራት ክንዛረብ ንኽእል ኢና እዚ ኩሉ ግን ናብ ፅሙቕ ኣቢልና ሓፂር ነገራት ከምፅኦ ክፍትን እየ ዓወት ክንብል ከለና ብዙሓት ሰባት ብዝተፈላለየ ዴፊኒሽን ክህብዎ ክእሉ እዮም ምክንያቱ ንኩሉና ዓወት ንብሎ ሓደ ስለ ዘይኮነ ማለት እዩ ንኣብነት ኣብ ሓደ ፋሚሊ እንድሕር መፂና ንሓደ ስድራ ኣቦን ኣደን ደቂ ቆልዑትን ዘለዎ ነቦ ዓወት ካልእ እዩ ነደ ዓወት ካልእ እዩ ንሓደ ቆልዓኻ ዓወት ካልእ እዩ ምናልባት ነቦ ገንዘብ ምምፃእ ዓወት እዩ ምክንያቱ እቲ ቦ ኣብ እምርኡ ዝሓስቦ ደቁ
ኣብ ፅቡቅ ገዛ ምቕማጥ ደቁ ከይጠሚዎ ገንዘብ ሰሪሕ ምምፃእ ደቁ ከይዓርቅዎ ክዳን ከይስእኑ ናይ ትምህርቲ ኩሉ ግዜ ዝሓስቡ ሰሪሐ ናይ ትምህርቲ ክኸፍለሎም ናይ ትምህርቲ ክፍል ናይ ገዛ ክራይ ኣትዩ ናይ ክዳኖም እዚ ነብኡ ሕጂ ድሕሪ ሰሪሑ ፅቡቅ ገንዘብ ኣምፅኡ እዛ ዓወት ክኸውን ይኽእል እዩ ነደ ከዓ ገንዘብ ኣይንታያን እዩ ደቃ ብስነ ስርዓትን ብስነ ምግባርን ምዕባይ ከዓ ንሓንቲ ደ ከዓ ዓወት እዩ ምክንያቱ እሳ መራሒ ይኹን መራሒ ክብል ከለኹ ናይ ሃገር ክኸውን ይኽእል ናይ ሃይማኖት ናይ ብዙሕ ነገራት ብሉፅ ሰብ ጌራ ተዕብዮ ኣደ እያ ነቲ ውላድ ማለት እዩ ኦኬ ስለዚ ንሓንቲ ኣደ ዓወት ማለት ካልእ ዴፊኒሽን እዩ ዘለዎ ነቲ ቆልዓ ነቲ ውላዶም ከዓ ዓወት ማለት ትምህርቲ ምፅናዕ ክኸውን ይኽእል እዩ ወይ ትምህርቲ ንፉዕ ኮንካ ቀዳማይ ምውፃእ ክኸውን ይኽእል እዩ ዝተፈላለየ ዴፊኒሽን እዩ ዘለዎ ዓወት ዳስ ኦኬ ግን ኣነ ሓንቲ ዝፈትዋ ኣባሃላ ብዛዕባ ናይ ዓወት ዴፊኒሽን ክመፅእ ከለኹ ናይ ኤርናይት ጌል እንታይ ኢልዎ ብዛዕባ ዓወት ብዛዕባ ሳክሰስ ዲፋይን ገብራ ከሎ a realization of worthy idea ሕጂ ፅሙቕ ከተብሎ ከለካ ዋላ ቦብ ፕሮክተር እውን ይጥቀመላ እዩ ሶ ዓወት ንክንብል ሓደ ሰብ መጀመርያ ኣብያ ኣሎ ክፈልጥ ኣለዎ ድሓር ሕልሚ ክህልዎ ኣለዎ ኩሉ ግዜ ከዓ ናብቲ ጉዕዞ ክጓዓዝ ክኽእል ኣለዎ ስለዚ እንታይ ዓወት ማለት እዩ ትበፅሖ ነገር ክትርኢ ኣለካ ናብኡ ከዓ ምጓዓዝ ዘን ክልተ ነገራት እየን እዚአን ዓወት ሶ ዝበዝሐ ሰብ እንታይ ከም ዝደሊ ኣይፈልጥን ዳስ ደ ፕሮብለም ሕጂ ዝኾነ ሕጂ ገሬ ራንደምሊ ኣብ መንገዲ ውፅእ ኢልካ ዝኾነ ሰብ ተጠዋቢልካ እንታይ ኢኻ ትደሊ ተትብሎ እንታይ ከም ዝደሊ ኣይፈልጥን እንታይ ከም ዘይደልዩ ግን መብዛሕትኡ ይፈልጡ እዮም ዳርጋ መብዛሕትኡ ሰብ እንታይ ኣይደልኒ ኢኻ ልሕልካ ኣነ ከምዚ ይፈትኒ ኣነ ሕርቃን ኣይፈትኒ ኣነ ምሰብ ኣይፈትኒ ኣነ ድኽነት ኣይፈትኒ ኣነ ሽግር ኣይፈትኒ ሓደ ገፅ ሙሉእ ሓደ ጠራዝ ሙሉእ ክዝርዝረልካ ክእል እዩ እንታይ ከም ዘይደሊ እንታይ ከም ዝደሊ ግን ብዙሕ ሰብ ኣይፈልጥን እንታይ ከም ዝደሊ ብትኽክል ክንፈልጥ ኣለና መጀመርያ እውታት ንኽንከውን እንታይ ከም ደሊ ክንፈልጥ ኣለና ኦፍ ኮርስ ዴስቲኔሽን ኣይኮነን ዓወት ብዙሓት ሰባት ዓወት ምብፃሕ ድመስሎም ኣሎ ኣብ ሓደ ነገር ምብፃሕ ኣብ ሓደ ቦታ ምብፃሕ ዝመስሎም ብዙሓት ሰባት ኣሎ ሳክሰስ ኢዝ ናት ዴስቲኔሽን ንበፅሑ ቦታ ኣይኮነን ድሕሪ በፂሕና ዳ ጠጠው እንዲና ክንብል ጠጠው ምባል ከዓ ንሓደ ፍጡር ከዓ ምሟት ማለት እዩ እንድሕር ደይ ተዓቢ ኣለካ እንድሕር ደይ ትንቀሳቐስ ኣለካ ኦፍ ኮርስ ዝሞተ ጥራይ ደይንቀሳቐስ ዘይዓቢ ፈጣሪ ክፈጥረና ኩሉና ፍጡር ሰብ እንስሳ ኣትክልቲ ብምሉኡ ንቅድሚት ንክዓቢ ግሮው ንክገብር ንክንቀሳቀስ ተባሂሉ ተፈጢሩ ስለዚ እቲ ምንቅስቃስ እዩ እቲ ፕሮግረስ እዩ ዳ ዓወት እምበር እቲ ምብፃሕ ኣይኮነን ኤርናት ግን እንታይ ኢሎ ፕሮግረሲቭ realization of a progress of worthy idea a progress of realization of worthy idea ክንብል ከለና ሓደ ቫልዩ ዘለዎ ሓሳብ ዕድመኻ ሙሉእ ትጓዓዞ እዩ እቲ ወርዚ አይዲያ ድበሃል ኣሎ እቲ ሳክሰስ ከዓ እቲ ፕሮግረሲቭ መገዲ ትጉዕዞ እዩ ዝኾነ ዓይነት ነገር ከነቐምጥ ንኽእል ኢና ናብኡ ንክንበፅሕ ከዓ ዝበዝሐ ሰብ ዝጭነቕ ብዙሕ ፀገማት ናይ ጥዕና ገለ ዘምፅእ ትኽክል ዝኾነ ዳይሬክሽን ሂወቱ ዝስዋዓሉ ፐርፐስ ስለ ዘይብሉ እዩ ብምሉእ እዚ ኣብዚ ዝጠቓዓለ እንታይ ኢና እንደሊ እቲ ዝዓበየ ነገር ዝገበርኩ ኣብ ዝሓለፈ 6 ዓመታት እንታይ ከም ዝደሊ ብትኽክል ብግልፂ ዝኾነ ምፍላጥ ዝኾነ ሰብ ድሕሪ ዋላ ብፋይናንስ ድሕሪ ሓቲትካ እንታይ ኢኻ ትደሊ ሕልካ ብሉፅ ሂወት ትደሊ እሞ ብሉፅ ሂወት እንዲኻ ማለት ዳስ ናት ክሊር ድኾነ እየ ድብል ዘለኹ ሕጂ ዋላ ንፈጣሪ እኮ ኮንፊዝ ኢና ንገብሮ ዘለና እንታይ ኢና ንደሊ ኣነ ኩሉ ግዜ ዝጥቀመላ ሓንቲ ነገር ክነግረኩም ቆልዓ እንተለኩም ውላድካ ሕጂ ንኣብነት ገሬን ወድኻሲ ምፅእ ኢሉስ ኣባ ገንዘብ ሃበኒ ተዝብለካስ ክንደይ ገንዘብ ምሃብካ let me ask you a question እስኪ ክንደይ ምሃብካ ዝኾነ ክትሓቶ ይትኽእል ኢኻ ንምንታይ ደሊኻዮ ገለገለ ክትብሎ ይትኽእል ኢኻ ጥራይ ገንዘብ ሃበኒ ኢልካ ክንደይ ትብሎ ኣነስ ክፈልጥ ባ ምደለኹ ንምንታይ ደልይዎ ምፈለጥኩ ባ ምክንያቱ ስለዚ ድሕር ደይፈሊጥካ ኣይትቦን ኢኻ ማለት እዩ ምክንያቱስ ንምንታይ ክጥቀመሉ ተዘይፈሊጠሲ we don't know for what ኣሽዳስ ንምንታይ ምበልኩም በለይ ንምንታይ በልካ ድሕር ደይ ነጊርካ ከዓ ንምንታይ ክሳዕ ዝነግረካ ምተፀበኻ ስቕ ምበልካ ኦኬ ኣነ ተዝኸውን ከዓ ገንዘብ ሃበኒ ባባ ተዝብለኒ ወደይ ምናልባት $10 ምሃብኩ ምናልባት ሓደ ከዓ $100 ምሃብኩ ሶ $10 ምስ ሃብክዎ ወደይ መፂ ተዘንፀርፅር እንታይ ክትገብርላ እዛ $10 እዚኣ እንታይ እዚኣ ኢላ ተዘንፀርፅር እንታይ ምበልኩ ኣነ ዋ ገንዘብ እንዲኻ ኢልካ ንምንታይ ከም ዘለካ ከማን ኣይፈለጥኩን ምበልኩ ግን መፂኡ ኣባ ኣነ ናይ ትምህርቲ ከምዚ ዝኽፈል ኣለኒ ናይ ጠራውስ ናይ መፅሓፍቲ $100 የድልየኒ ኣሎ ስለዚ $100 ሃበኒ ዝብለካ ክንታይ መልካ ብፍላይ እንድሕር
እኩል ኮይኑ ልዕሊ ዕድመ እንድሕር ኮይኑ ጋይድ ክገብሮ ምክንያቱ ሂብካዮ ጥራይሲ በቲ ዝበለካ ጥራይ ተቐቢልካ ሪሊ ናይ ብሓቂ ዋላ ክትገዝኣሉ ትኽእል ኢኻ ምስኡ ከይድካ ገለ ትገብረካ እያ ካብ ዘምፅኻ ምሃብካዮ ሓቀይ ጋይድ ምገበርክዎ እዚኣታ ፀገም ሕጂ ንፈጣሪ ንሕና ኮንፊዝ ኢና ንገብረሉ ዘለና ተረዲኻ ብሉፅ ህይወት ክብል ከለኹ እንታይ እዩ ብሉፅ ህይወት ንዓይ ብሉፅ ህይወት እዚ ዘለኹ እኮ ብሉፅ ህይወት እዩ ገለገለ ሰባት እኮ ኣብ ናይ ባይ ዘ ወይ ገሌና እኮ ኣብ ናይ ካልኦት ሰባት መፃ ህይወት ኢና ንነብር ዘለና ኣብዚ ንሕና ደለና ንክበፅሑ እኮ ዝፅዕሩ ብዙሓት ሰባት ኣሎ ገና ይበፅሕዎን ኣሎ ንሕና በፂሕና ደለና ንሶም ከዓ ንካልኦት ከምኡ ኣብዚ ሕጂ እዋን ንሕና ኣብ ከምዚ ዓዲ መኪና ትዝውር ገለ ትነብር ኣለኻ ገለገለ ሰባት ዝበልዕዎ ዘይብሎም ግዜ ስለዚ ካብኦም እኮ ዝበለፀ ህይወት ኢና ንነብር ዘለና ዳስ ብሉፅ ህይወት ክሊር ክኸውን ኣለዎ ልክዕ ከምዚ ንውላድካ መፅኡ ግልፂ ዝኾነ ክሊር ዝኾነ ከምዚኣን ከምዚኣን ከምዚኣ ዝበለካ ንፈጣሪኻ ንሕና ከምኡ ዝኾነ ክሊር ዝኾነ ቪዥን ክህልወና ኣለዎ ኣነ ኣታዊየ ኣብ ክንዲዛ ዓመት ክንዲ ዝኸውን እየ ዝደልዮ ክሰርሑ ዝደሊ ስራሕ ከምዚ ዓይነት ኣገልግሎት እየ ክህብ ዝደሊ ኢልና ክሊር ዝኾነ ነገር ስለ ዘይብልና እዩ ንፁር መገዲ ዘይብሉ ከዓ ወፂኻ መኪና ተሲኢኻ ስለ ዘተሰኣኻ እኳ ኣብቲ ደልዮ ትበፅሕኒ ኢኻ ናበይ ከም ትኸይድ ከይፈለጥካ መኪና ተሲኢኻ ድሕሪ ወፂኻ እኳ ካብታ ከባቢኻ ከማላይ ተሓልፍኒ ኢኻ ምክንያቱ ናበይ ከይድ ከም ትኽእል ኣይትፈልጥኒ ኢኻ እንድሕር ናበይ ከም ትኸይድ ድሕሪ ፈሊጥካ ግን ግዜ ይወስድ ይኸውን እምበር ካብዚ ንካሊፎርኒያ ከባቢ 3000 ኪሎ ማይል እዩ ከባቢ 4500 ኪሎ ሜትር ማለት እዩ ዘዊርካ ትበፅሕ ኢኻ ዋይ ክትበፅሕ ፕላን ስለ ዘለካ ክሊር ዝኾነ ኣበይ ከም ትበፅሕ ስለ ትፈልጥ ናበይ ትኸይድ ከም ዘለካ ስለ ትፈልጥ መጓዓዚ ብዙሕ ነገር ክትጥቀም ትኽእል ኢኻ ዳስና ብዙሓት ሰባት ከዓ ኣብዚ ካልኣይካ እንታይ ፀገም ኣሎ እቲ ፕሮግረስ እቲ ጉዕዞ የጨንቆም ኖ እቲ ጉዕዞ ንሃና ሓላፍነት ኣይኮነን ብዙሕ ኣማራፂ ክንጥቀም ንኽእል ኢና 2 ተደመሮ 8 10 እዩ 1 ተደመሮ 9 10 እዩ 5 ተደመሮ 5 10 እዩ 20 ዝጎደሎ 10 10 10 ናብ 10 ንክንበፅሕ ብዙሕ ኢንፊኒቲ ዝኾኑ መገድታት ኣሎ تا بوينت كسا 10 ዝኾነት ግን ናይ ግድን ኣይኮነን 5 ተደመሮ 5 ጥራይ 10 ተኾን ደሎ ስለዚ ናበይ ከም ንበፅሕ ድሕሪ ክሊር ዝኾነ ፒክቸር ሃሊና ናበይ ከም ንኸይድ ድሕሪ ፈሊጥና ካብዚ ንካሊፎርኒያ ንክትከይድ ፕሌን ክትጥቀም ትኽእል ኢኻ ፕሌን ኣብ መንጎ ድሕር ኩነታት ወይዘር ሕማቕ ኣሎ ኮይኑ ኣብ መንጎ ከተወርደካ እያ ለሰይ በዓል ዳላስ ተወርድካ ካብ ወሪድካ ብመኪና ክትጓዓዝ ኢኻ ገለ ጠጠው ተኢልካ ብእግርካ ቆርብ ክትቅፅል ኢኻ ብዙሕ መገዲ ተጠቂምካ ግን ክትበፅሕ ኢኻ ናበይ ከም ትበፅሕ ድሕሪ ፈሊጥካ سو زبز حسب انتاي كم زدلي كلير دخونه بيكتشر سلا زي بولي دي بتصح نابي مخد كيدي تو بروجرس هاي قدسني نابنت قال سب كان تاي قبر مسيلكا ولا كلير بيكتشر هالو مقد يجنق ندحر بزعبات مقد حاسبنا نفس وقف مقد خمي غيره كاب غزا خان سرحا من كبصح يتخنا زغونه زفوت طسب يلا بصلما ندحر تغعز لها مكيناها باوزا 200 ما تاشمو طراي تبرد تخل في طراي تبرد تخل نعم مسكركا خازمت زلو خلت بيت خبر حالك نعم مسكركا هيوتكم يزغعز كله كلير كتردو ايد ليكاني صاحت فتات زليكا نهنا حلافنت كلير دخونه انتي كم دل مفلاتي نابي كنبصح خم دل مفلاتي تمجدنا املاخ نقدفال نحنا زمصنا كله مجدنا تتقمنا اخون بصح نخيلنا ليغال دخونه طعي زخونه مجد مالتي سو اتا حنتي تا زعابيت سبات انتي كم زدلي عيفلطني عود نتكون نقدكم كنفطر كلنا كو عوتات كوينا انا تفطيرنا كل زلينا كوي تفطيرنا ده حاري كو بروجرام دا تغبره كل نجر ليميت እንዳخنا نمص ቆልዓኮ ሰብ መጀመሪያ ኮ ሰብ እንታይ ማለት ዲ ኢትስ ፖቴንሻል ኮ ቆልዓ ሁለት ኮ ፖቴንሻል ይዝውለን እዚ ሁሉ ዝመጽ ዘለኮ ሰብ ሙኻን ሰብ እንታይ ሙኻና ዘይምፍላጥ ኮ አእምሮና ንሕና ከመይ ከም ተፈጠርና ብዙሕ ሰብ ተዝርድኦ ነይሩ አእምሮና ከመይ ከም ዝሰርሕ ብዙሕ ሰብ ተዝፈልጥ ነይሩ believe me ህይወት ቀሊል መኾነ ነይሩ ኣብ ከምዚ ዝሕጅዋን ህይወት ቃልሲ ኖ ህይወት ቃልሲ ኮነ ኢትስ ፋን ህይወት it's funny ደስ ይልካ ክትነብሮ ዘለካ ዳ አንበር እንዳተጨናካ እንዳማረርካ ኮሚኮና ተፈጢርና ፈታሪ ክንጭና ከነማረር አይኮና ዝፈጢርና ብዙሕ ነገር ዲስከቨር ክንገብር ቻሌንጅታት ክንሓልፍ ፖቴንሻልና ከነውፅዕ አቅምና ማንነትና ከነመስክር ካብ ነፍስና ሓሊፍና ካ ንብዙሓት ሰባት ካ ተረፍ ኮይና ካ ክንወፅእ ከምኡ ንክትከውን ግን ሰብ ማለት እንታይ ማለት እዩ መጀመሪያ ክንፈልጣል ንሕናስ ናይ ወዲ ሰብ ዓቅሚ ብዙሕ ሰብ ሕጂ ንሕና ብኣምሳላ ፈጣሪና ተፈጢርና ይብል እንታይ ማለት እዩ ብትክክል ከነኣምኖ ዲና እንድሕር ኣነ ብምስሊ ፈጣሪ ተፈጢረ ለዝኣምን ኮይነኮ
እዚ ናይ ዓለም ሽግር ኮ ከሸግረኒ ኣይግባእን እኮ ኣለዉ እኮ ብዚ መሬት ኣብዚ ምድሪ እኮ ናይ መሬት ታሪክ ገይሮም ኣብ ነፍሲ ወከፍ ህይወትና እኮ ኢምፓክት ዝፈጥሩ ሰባት እኮ ኣለዉ ማርክ ዙከንበርግ ናይ ፌስቡክ ኣብ ነፍሲ ወከፍ ህይወት ኣቲ ኣብ ሞባይልና ሒዝና ንጓዓዝ ኣለና ሃው ኢምፓክትፉል ኣማዞን ኢዚ ገይርዎ ደሎ እዚ ቴክኖሎጂ ኢንተርኔት እዞም ሰባት እዚኦም ናይ ብዙሓት ሰባት ህይወት ብዝቀየርዎ ቁፅሪ እዮም ሰምካ ዝባረኹ ደሎ ብዙሕ ሰብ ዘይርድኦ ንነፍሰይ ንዓይ ጥራይ ንሕር ኮይኑ ክንነብር ኣይንኽእልና ንዓና ዝኣኽለና ውሕድ እዩ ንብዙሓት ሰባት ክትተርፍ ከለካ ኢኻ ከዓ እስኻ ብብዝሒ ትባረኽ በቲ ናይ ሰባት ህይወት ዝቀየርካዮ ቁፅሪ ከዓ እስኻ ከዓ ብለስድ ትኸውን ስለዚ ሓደ ሰብ ዕውት ንክኸውን እዚ ሃይላይት ይበኩም ኣሎ ዕውት ክኸውን ዘድልዮ ሙሉእነት ዝበሃል ህይወት እዩ ኦኬ ሙሉእነት ፉልፊልመንት ጆይፉል ዝበሃል ሙሉእ ዝኾነ ዝበዝሐ ሰብ ከምዚ ጣውላ ዘባል ጣውላ ሓደ እግራ ዝሓንከሰ ከምኡ ናብራ እዩ ዝነብር ገንዘብ ይህልዎ ፋሚሊ የለን ፋሕፋሕ ኢሉ ጥዕና ይብሉን ምስ ሰባት ዘለዎ ኮሚኒኬሽን ሕማቕ እዩ መንፈሳዊ ህይወቱ ሕማቕ እዩ ዝተመዛበለ ግን ልክ ሓንቲ መኪና 4 እግሪ ዘለዋ ሓደ ጎማ እንድሕር ተተኪሱ ክትከይዳ ይትኽእልና ተኸይዳ ከዓ ከምዚ እንዳበለት ከምቲ ዝድለ ክትከይዳ ይትኽእልና ግን 3 ጎማ ቁጥዕ እዩ ደሎ ጀስት ሓንቲ ጎማ ጥራይ ተተኪሳ ህይወትና ከዓ ከምኡ እዩ 5 ነገራት ኣሎ ኣብ ህይወትና ከነኺዶም ዝግባአና ኦኬ ንዖም ክንርኢና መጀመርያ ቅድሚ ንዖም ምርኣይና ግን ንሕና ደቂ ሰባት ሃው ፓወርፉል ኤንድ ፖቴንሻል ምዃንና ክንፈልጥ ክንክእል ኣለና እቲ ናህና ፖቴንሻል ኣነ ኣእምሮና ከመይ ከም ዝሰርሕ ክሓስብ ከለኹ ውዒለ ክሓድር ይኽእል እየ ብጣዕሚ ዝገርመኒ እቲ ኮኔክሽን እቲ ዋየር ከመይ ኮኔክት ተገይሩ ከመይ ይሰርሕ ዋው ብጣዕሚ ዝገርም ቆልዓ ሓደ ቆልዓ ክፍጠር ከሎ ኣእምሮ ተፈታቲሑ እዩ ዝፍጠር ስለው ዝኾነ ምንቅስቃስ እዩ ዘለዎ ካብ 0.5 ክሳብ 4 ሳይክል እዩ ፐር ሰከንድ ጓዓዝ ንቅድሚት ከይዱ ክምለስ ከሎ 0.5 ክሳብ 4 ዌቭ ዝጎ ዋይ እቲ ኔትወርክ ኣይተተሓሓዝን ዘሎ ገና እቶም ኔውሮንስ እቶም ሳይናፕስ ኣብ መንጎ ዘለው ገና ኔትወርክ ኣይዘርግሑን ዘሎ ስለዚ እዚ ቆልዓ ዝክፍጠር ከሎ ፖቴንሻል እዩ ዘለዎ ዝኾነ ነገር ክትሰርሖ ትኽእል ልክ ከም ፃዕዳ ወረቐት ሕጂ ብልምዲ ምሽ ቆልዑ ፃዕዳ ወረቐት እዮም ንብል እዚ ማለት እንታይ ማለት መሲልካ ኣእምሮኦም ፖቴንሻሉ ዝኾነ ክኸውን ዝኽእል እዩ ኮፍ ኢሉ ዘሎ ሽዑ በዞም 5 ናይ ስምዒት ህዋሳትና ገይሮም ዓይንና እዝንና ብጫና እንዳገበሩ ልክዕ ከም ኔትወርክ ናብ ውሽጢ ክእትዉ ይጅምሩ ሽዑ ኣብ ኣእምሮኦም እንታይ ይፈጥሩ ፓራዳይም ይፈጥሩ ሕጂ እንታይ ይገብር መሲልካ ሓደ ቆልዓ ካብ ተወሊዱ ክሳዕ 2 ዓመት 0.5 ክሳዕ 4 ፐር ሳይክል ፐር ሰከንድ ዝጓዓዝ ማለት ዝኾነ ኔትወርክ የለን ድሓር ግን ክርኢ ጅምር ፍሽኽ ክብል ከሎ ሰብ እንታይ ይብል ከም ዘሎ ክርድኦ ጅምር ተሓጒስሉ ፅቡቅ ሳይኒ ማለት እዩ እዚ ኣቦና ድዩም ክበኣሱ ክጋጨው ክፃልኡ ከለው ኦኬ ንዕኡ ዓለም ውሳይ እታ ገዛ ሰብኣይን ሰበይትን ከምዚኦም ዝነብሩ ማለት ኢሉ ኣብ ኣእምሮ ፕሮግራም ይገብር ማለት እዩ ኔትወርክ ክዘርግሕ ይጅምር ድሓር እንዳበለ ኣለዎ ሌቨል ኣለዎ መጀመርያ ዴልታ ሌቨል እዩ ዝፀንሕ ተቆልዓ ድሓር ቴታ ኣልፋ እንዳበለ ናብ ቤታ በፅሕ ማለት እዩ ሽዑ እቲ ኔትወርክ እንዳቀልጠፈ መፅእ እቲ ኔትወርክ ዋይ ኔትወርክ ተዘርጊሕሉ ኣሎ ሓደ ነገር ከእቱ ፀን ድሓር ምስ ዓበየ ካብኡ እንዳውፅአ ክጥቀም ይጅምር ፖቴንሻል ይገድፎ ሙሉእ ብሙሉእ እቶም ኔትወርክ ይዝርግሕ ሞ ድሕሪ እንታይ እዩ ዝገብር ቋንቋ ኣብ ትግርኛ ሕብረተሰብ ድሕሪ ዓብዩ ቋንቋ ትግርኛ ዝዛረብ ኣብ ትግረ ድሕሪ ዓብዩ ትግረ ዝዛረብ ኣብ ኣሜሪካ ድሕሪ ዓብዩ እንግሊሽ ዝዛረብ ከእቱ ጅምርሽ ካብኡ ኣውፅኡ ክጥቀም ይጅምር ሽዑ ማለት which is paradigm የማዕበል ማለት ፕሮግራም ይኸውን ማለት ተቆላ ሕጂ እንታይ ኢና ንገብሮ ዘለና ዝኾነ ክኸውን ዝኽእል ፖቴንሻል ቆልዓስ ኣፅሂብና እስኻ እዚኣ ኢኻ ኢልና ንገልፎ ማለት እዩ ሽዑ መኒኻ ስምካ በሃል ኣነ ኣቤል በሃል ስርሐይ ከምዚኣ ኢሉ ተወሲኑ ፀቢቡ ይንእስ ማለት እዩ እቲ ኩሉ ፖቴንሻል ክገብሮ ዝኽእል ወይ ዝግብኦ ይገልፎ ማለት እዩ ሶሪ ምናልባት ቴሌፎን يأتوا خيلو هكذا مكسر. لا سعد شجران اللامو. مش I know sorry سعد so تي نايت قلعة بهار الشعو shape ندا هون shape ندا هون شعو زغون
نمتاي بيزنس زي جيمر كتلو خلاها شعو مو جنزب دي بالله لك واي زمسر ايون يشيك عبو خلو قال نجر كحد كلو سدوا جنزب مسيل كاد مت مسيلك بزي جنزب زي بالك تخبر اللي خاطب هايلو أبونا دين كباسو ندحريو حدا مس جبر خاصو خا ما نبر نسبيتو مهرا مجمر زرعي الساعة مالتي ولا يتصلوا يكو دقر مكا قري اتوم قلعت أبوهم نابنت أبوهم ندحر سخرام أدي يقول جزء هارمانيرو بتعمي يمتصلوا أنا أبوهم التجبار بتعمي يمتصلوا بتعمي يمزحرقوا كساعة عابي بتعمي يمزوه بزقرم نجرجن almost توم زبزح percent زرع الصوم حرار مسجبرو تتصلوا وزنبرو program سلزغون نوع يمز دقمو الصوم كان كهما يم قبر الجمهور ترى خاني صوت بارادايم بروجرامنا كي تفلت أنا بهيبنوسيس ليفل كلنا بروجرام تغيرنا شو قلنا وصلنا هنجمر قلت صبغ زين لني مسعبنا مستردنا زين ناي بنسنتنا كيف فلتنا خيفتنا بروجرام استجبرنا مسعبنا ريبروجرام كون قبرنا خلينا that's the good news نحن نعو ريبروجرام كون قبرنا خلينا هيوتنا بتندليو خل مرحنا خلينا مالتي نزي بزح ما قد له أو أكعتني حكي قل دعالوا ما قدي ريبروجرام نخون قبر عمرنا سلازي كأمرنا خمي كم سرح نفلت علينا نحن عقم خمسة لنا نفلت علينا دحريونا بزن حموشته مسارة هون قرات كمان زين fulfillment زبال ملو النت هذا سب عود نخبال حجي هافتام كون خالي but بإنجليش rich but not wealthy زبلو بعد تأجّز بعد تأجّز الله سب بن هافتام جنزب هالليو عبدخنا زنا برسك بزحت على أفرحن جنزبه مع بنك حبيبهم كيتن كم عين نابراز نور له لا يدخل نابراز نور هافتام مناتو دخلنا تكون هافتي it's mindset ينبا تجنزب ترى يكون اوكي سو زين حمشته مسارتاوي نجرات على بملو تطون خنبل fulfillment ملو إن نخلو الناس جبرنا تقدميتي spiritually منفساوي هوتنا سأملاخ زلنا ركبي منفساوي هوتنا it's very important ندحر مس أملاخ زلنا ركب تقاريتو subconscious mind يبلنا لكم يحسبوه تي powerful network زلنا مس أملاخي مناتو كاب أسي منشنا هنا كاوينا تقديحنا بمسؤولينا تساريحنا نبلا لنا مش دحر مسؤول تساريحنا خوينا كل جزء كونكشننا مسؤول كونكت الكون الله شعوينا عرفت نركب شعوينا سلام نركب شعوينا هدأت نركب شعوينا مرققاء نركب أبزغون سيركمستانس رجينا هارينا نبر شعويو مسفت أرزل لنا نركب مس نحلو صولات مس نقبر مديتيشن مس نقبر أرممو مس زيهم بمولو نقرات مسفت أرزل لنا نركب زحزويهم سلازي تا مجمريا مس سبيريتوال قال سوات هافتا ما تكونوا خوليهم جن ሃይማኖቶም ማሚን መንፈሳዊ ህይወቶም ሲሮ ኾን خلي which is ከሲሮ ማለት ገንዘብ ክህልዎም خلي ሰላም ግን የብሎም ህድአት የብሎም ርግአት የብሎም ፒስ ሰላም ዝባል የብሎም ዋይ ካው ይዝርከብ ትምንጪ ናይ ሰላምና ናይ ሓጎስና እሱ ስለ ዝኾነ ማለት ኦኬ ሶ ተቀዳመይቲ spiritually መንፈሳዊ ህይወትና ከመገና ህምና ዓድ እዚ አخنا حسب الله ከላልና there is a lot of ways ብዙሕ መገደታት አሎ እሱ ከዓ መንፈሳዊ ህይወትና ምስ አምላኽ ዘለና ንጎተ ሲላ ብጸሎት ምጅማር ብምስጋና ምጅማር ምስጋና is very important ምስጋና ባዳማይ ሓንቲ ኢንተርቪው ሰምዕኒ ናይ ሓንቲ ራውንድ اب the secret ጸሓፈሲ ብዛዕባ great ብዛዕባ ምስጋና ትዛረብ ነይራ so እንታይ ኢላ ሓቲትዋ ተዘይ መስጊናስ እንታይ ይፍጠር ኢላ ሓቲትዋ ተዘይ መስጊና እዚ ማለት እቲ ኣብ ህይወትና ዘሎ ብሙሉ ነገራት for granted ወሲድና ያለና ማለት ይላት which ዝግባአኒ በቀናተ እዚ ወር ሓደ ወስዶ የለን ጋራንቲ እዩ ኢልና ንወሰድና which ቆም ክንሓስብ ድሕር ጀሚርና እቶም ነገራት ካባና ይወሰዱ ይላት ዝገርም ነገር እዩ ዝበዝሐ ሰብ ጥዑይ ኮይና አይመስግኒ ምስ ሓመመ ግን ኡይ ትኾን ዝበዝሐ ሰብ ኣብ ጽቡቕ ግዜ አይመስግኒ ሽግር መሰጋጠሞ ግን ኡይ ትኾን ኣብ ሰላም ጊዜና አነ መስግን እንደለና ትዝበዝሐ ብሉጽ ነገር ትዝበዝሐ ክቡር ነገር almost ብሙሉ እቲ ካብ ዓቕምና ንላዕሊ ዝኾነ ክቡር ነገር ብነፃ ይተዋሂብና ንፀሓይ ተንኸፍለላ ንኣየር ተንኸፍለሉ
ندقس نخدقس كفيل كات دقس تزخون نيرو نغنا تنفستن أورجان نخسرح بمولو تنخفل نيرنا انتي كون كم زخل تفلتو ياخو جن كاب عامنا نلعل سلو زخون زيهم بمولو أم نجرا بنتعب توهاي ومنا we have to be grateful نزيهم كنا مسجين كلالنا سلازم نقول تسيلنا صلاة مسجبرنا عمسجينا معلتنا خنجمرالنا سلام زخونا معلتهم علينا بدحريو نسجنزب زلناي أتاويناي financially very important زبز حسب أب جنزب زلوا الرأي استجاجي أنا بتعمي زجر مني أب جنزب زلوا ما رأي قال سبات نبكل تشافات يوم زلوا قال يوم جنزب شيطان كمخان جنزب ولا حنت خمزة يدلي جنزب ولا حنت قم خمزة يقول له يوم زريو زحسبه قال يوم سبات كا جنزب كم فترة يوم زملخوه نعم ما أخذ نمتع جنزب عزيو أقداسن مسرتاوي نفسه كيف نازل لنا نجري إذن إيمان مش سيطان زراخ بيقولوا ولا ما تصحف قدس حج قال يمتى يمتلك فقر جنزب سور حاتياتي وقال الزبل مجمريا تخكل انتهي بلا لنا الرداء فقري ناي جنزب أي بدل ما تصحف قدس جنزب زبل لنا فقري ناي جنزب سور كل حاتياتي فقري يعني مش جنزب فقر حيزنا له مش زي تسقينا لنا مال كنا ملوخ جميرنا لنا مال جنزب كا عزيز أكان زخونه مساريه نتوم زجزئو صبو غير يزرقصو ብዙ ኃጢአት ክገብሩ ብዙ ኣብ ሕማቅ እንከኣቱ እዩ ዝገብሮም ንገንዘብ ክብሉ ዘይገብርዎ ነገር የለን ግን ከዓ ብኣንጻሩ ገንዘብ ከዓ እንድሕር ንሕና ስሌቭ ጌርናዮ እንድሕር መሊኽናዮ መብትሕትና ገዚእናዮ ከዓ ሰሪሑ ዘይደክም ጊላ ከዓ እዩ 24 ሰዓት ክሰርሓልካ ክእል ስለዚ እቲ ኮንትሮል ከነማዓራርዮ ኣለና ኦኬ ስለዚ ገንዘብ መሳርሒ እዩ ቱልስ እዩ ልክዕ ከም ዝኾነ ነገር ብዙሕ ነገራት ከምፅእ ክእል እዩ ገለገለ ሰብ ገንዘብ ኮ ሓጎስ ኣያመፅእ ጋይስ የምፅእ እዩ ገንዘብ ሓጎስ የምፅእ እዩ ገንዘብ ብጥሪኡ ገንዘብ ሓጎስ ዘይከምፅእ ክእል እዩ ሓጎስ ክትገዝኣሉ ግን ትኽእል ኢኻ ኣዴኻ ሓሚማ እንድሕር ገንዘብካ ከፊልካ ሓኪምካ ካብ ዝለዓለ ሓጎስ ኣሎ ኣቦኻ ተሸጊሩ እንድሕር ብገንዘብካ ረዲእኻዮ እንድሕር መሪቕካ ካብ ዝለዓለ ሓጎስ ኣሎ ኣሕዋትካ ተሸጊሮም እንድሕር ረዲእኻዮም ካብ ሰብ ተሸጊሩ ርኢኻ ብገንዘብካ ረዲእኻ ናይ ሓደ ሰብ ሽግር ንዑ ናይ ህይወትን ናይ ሞትን ህይወትን ኮይኑ ብገንዘብካ ክትፈትሓሉ ክኢልካ ካብ ዝለዓለ ሓጎስ ኣሎ ትክክል ዝኾነ ቦትኡ ንሃቦ ኦኬ በኣንጻሩ ከዓ ገንዘብ ከነምሮ መሳርሒ እዩ ታስ ቱልስ ክንደልዮ ከለና ቦታ ኣለዎ ገንዘብ ኩሉ ነገር ኣይፈትሕኒ ታስ ራይት ገንዘብ ናይ ኩሉ ነገር መፍትሒ ኣይኮነን ግን ብዙሕ ነገራት ከዓ ይፈትሕ ስለዚ ትክክል ዝኾነ ቦትኡ ንሃቦ ንገንዘብ እቲ ዘይ ቦትኡ ከዓ ንቦትኡ ንሃቦ ዋላ ኣነ ኣብ መጽሓፍ ቅዱስ እንድሕር ከድና بمولهم تام إخبار فوتوم زنبرة أبونا إبراهيم إيوب داوود سلام بمولهم دحرينا تام يمكن يرم كايس بعد سبت أجام يرم جن أيام لخواني من نكنزب أي قد سو بزح لك أحمد تام تحب قدس نعم لخ أجون تبابون تم يمنا ينيرم جالس ترى يخطلهم نيرم the right way مالك بتخكز زخنا مجد جنزب بزحنا متعلم مجد تعلم مش سريع كامتي وانجيل سريع كامتي وجبن غير كامتي بزح نجارات متي بتخكل مجد نسبات حديث كامتي سلازي تذكر دخانة مجدي تكمل كل نجار أنصاراوي نجارات الله لك علامات برهان صبوح حما نخول نجار أنصاراوي سلازلو تنمرت أو خنتنجا أزيون هنا أجداسيون هنا مرجعوني جن تناي financial هوتنا بزح حدار فريسي بسنك جنزب بزح بيت سبتبتيني بسنك جنزب بزح سدرات بتيني بسنك جنزب بسنك فاينانس سلازي اتي هيوتنا مولو نخخون مجمريا مسفتار لنا هيوت ندحر استراخيلنا دحر فاينانشال خا كنحاسبو لو كنكلالنا كنسرح كنصحر قرميت كنسوقم كنكلالنا اتاوينا خنا ابي that's the point خاص سو بزح مقدتات الله اوكي السالسه تاعنا هيلزي تاعنا وساني ندحر حميمكا كان كل لا يرايكان قال سبات أبصرح سلنا 4 ساعات which is نجنزب زمت زلوا هي تعنا أتحيزهم ويكاس واقع كفيلهم تعنا كم خوني يقول بالانس زخوني يقول
معاست تعرف معاست تدقس معاست تسرح تفلت عليك انت عينت مقبت مقب كم عينتها مقاقبات تقام هيلز تعناها وساني لعل زخونه نتعنا وسانها انرجي اتنا هنا انرجي ليفل جايز اذا تزرداكم بطعم دس مبلني the energy level is everything هنا انرجينا اتي انرجينا هنا نابي كونفرت زخون دولو انرجي ا فيزيكس تمهاركم دحر لكم ذكروهم never destroyed and never created بال create كنقبرين خلينا destroy كنقبرين خلينا انت اذا زخو shift يزخون يقاير انت حما انرجي لو اوشتنا نيجاتيف انرجي لو موص سلا زي ولنا بحمام يزغير اورغاناتنا عنا يدبلاشو اب يوتيوب كيركم حنتي دوكيومنتر تسريحه لا ناي دكتور ايموتو الصراحه اب ماي انرجي سلسته ماي روز غيرو انتي غيرو حنتي نيجاتيف ነገር ጽሒፍ ላ ሕማቅ ጸርፍ ማለት እዩ I hate you ዝብል ተሓንቲ ኻ ኢግኖር ገይርዋ ታሳልሰይቲ ኻ I love you ዝብል ጽሒፍ ላ እቲያ ዓምቢባ እቲያ ፍርቅ ጸሊማ እቲያ ግን ተበላሻ ኤነርጂ ዝህባ ነይሩ ኤነርጂ ዝህባ ነይሩ ፈሳሲ ኻ ኤነርጂ ሒዚ ሊኪድ ኤነርጂ ሒዚ ሶ ውሽጥና ኻ ንሕና ኻ ልዕሊ 60% ማይ ስለ ዝኾነ ውሽጥና ኻ ሕማቅ ነገር ክንዛረብ ከለና ሕማቅ ሓሳብ ክንሓስብ ከለና ሕማቅ ጽልኢ ቂም ውሽጥና ክንሕዝ ከለና ኤነርጂና ኢና ነባላሽ ዘለና ዝበዝሕ ሰብ ኣይርድኦን እዩ ቂም ጽልኢ ውሽጡ ተሸኪሙ እዩ ዝኸይድ ግን እዚኦም መጀመርያ ንነብስና ኢና ንሃሲ ኤነርጂና ሃና ኢና ነባላሽ ትማይና ሃና ኢና ነባላሽ ሽዑት ኔጌቲቭ ኤነርጂ ትማይ ምስተበላሽዎ አሲድ ዝቕየር ሽዑ ኣብ ደምና መትንታትና ክሓልፍ ከሎ ነቲ ፀገነት መንደቅ እንዳበላሽዎ እንዳፈሓሮ ኸሽ ኮሌስትሮል ሕዘካ ደም ብዝሒ ሽኮር ጥልቢ ኩሉ ሕማም ሽዑ መጽእ እቲ መሰረት ናቱ ግን ኤነርጂ ጥዑያት ክትኮኑ ድሕር ደሊኹም ኮንትሮል ዮር ኤነርጂ ናትኩም ኤነርጂ ኮንትሮል ግበሩ ፖዚቲቭ ኩኑ ኩሉ ግዜ ዋላ ኔጌቲቭ ንክትኮኑ ዝዕድመኩም ነገር ይምፃእ ተመለሱ ባላንስ ፖዚቲቭ ኩኑ ንጎ ተሲኢኹም ብጸሎትን ብምስጋናን እዚን ኩለን ይተሓሓዛያን ራእይዎን ንጎ መጀመርያ እንታይ ኢልና ኣመስግኑ ጸሎት ግበሩ ንጥዕናኹም ወሳኒ ነገር እዩ ምስ ሰባት ተባኣስኩሞም ድሕር ኣለዉ ፎርጊቭነስ ግበሩ ምሕረት ግበሩ ኣነ ሓደ ነገር ክነግረኩም ድሕር ምስ ሰባት ቂም ኣለኩም ምስ ሰባት ጽልእ ድሕር ኣለኩም ሰባት ክብድልኹም ይኽእሉ እዮም ምሕረት ግበሩሎም ክበሃል ከሎ ገለገለ ሰብ ንዖም ጠቕሞም ደለኹም ኖ ንሓደ ሰብ ንዝበድለካ ሰብ ምሕረት ምግባር ንዑ ምሕረት ዘይክግብኦ ክእል ክኾን እዩ ፍኮርስ ይግብኦ እዩ ግን ከምኡ ኢልካ ትሓስብ ትኽእል ትኾን ኢኻ ግን እሱ ኢልካ ዘይኮነስ ንስኻ ሰላም ስለ ዝግባእካ ኢኻ ምሕረት ትገብር ዘለካ ንስኻ ነፃ ክትኮን ስለ ዘለካ ንቕድሚት ክትስጉም ስለ ዘለካ ክትጥዒ ክትሓዊ ስለ ዘለካ ኢኻ ምሕረት ትገብር ስለዚ ዛስ ቨሪ ኢምፖርታንት ሄልዝ ጥዕናና ኸ ኣመጋግባና ኤክሰርሳይዝ ምስራሕ ስፖርት ምስራሕ እዚኦም ብምሎም ነገራት ብምግባር ሄልዝ ጥዕናና ኸ ንሓሉ which is ንሓደ ዋጋ እንዳኽፈልና ነቲ ሓደ ቢልድ ኣይንግበር ኦኬ ተኻልእ ፋሚሊ ቤተሰብ ድሕር ሓዳር ኣለኩም ኮንኩም ሓዳርኩም ሰበይትኩም ወይ ሰብኣይኩም ደቅኹም ዳስ ዮር ፋሚሊ ኣቦኹም ኣዴኹም እዚ ፋሚሊ ናትኩም እዩ ኣሕዋትኩም ፋሚሊ ምስ ቤተሰብ ገለገለ ሰባት ይሰርሑ ኣብዚ ክበፅሐ ሽዑ ሃብቲ ምስ መሰረቱ ቢልድ ምስ ገበሩ ተጠወይ ፋሚሊ የለን ደቆም ተባላሽ ዓብዮም እዮም ኦልሬዲ ተባላሽዮም እዮም ሰበይቶም ገሪፋቶም ከይዳላ እንታይ ድሕሪኡ እዚ ዝሰርሕዎ ገንዘብ ከፊሎም ከማ ነዚ ቤተሰብ ከምፅኦም ኣይኮኑን ገሊኦም ጥዕኖም ተባላሽ ኢሎ እዚ ስርሕ ዝሓገይዎ ገንዘብ ንጥዕኒ ሕክምና የውፅዎ ሽዑ ተመሊሶም ዋትስ ደ ፖይንት ደይ ምስራሕ ድሕያይሽ ድሕር ጥዕናኻ ተባላሽ ኮንካ ሰሪሕካ ድሕር تدلخاو مقبخ تبل عليه تخل حكونك عبد الدلخاو تقعز لحد يدخل كونك what's the point هذا حدا نفرس كونك أنت حدا تهنت بمولو بحسب كعب خلالو اوكي ስለዚህ ፋሚሊ ስድራኹም ምስ ቤተሰብኩም ዘለኩም ግዜኹም ዝብሙሉ that's very important ኣነ ዝኾነ ቢዝነስ ቢልድ ክገብር ከለኹ ኣቀዲመ ዝሕዘን ነገራት ኣሎ እዚ ስራሕ እዚ ንኩሉ ግዜ የድልዮ ድዩ ዋላስ ንዝተወሰነ ግዜ ቢልድ ገይረ ድሓር أنا هالي بيول خون خلي وعلى سرح خلي ويكا معلتي ساعات كنت ساعات راهي بيخ سرح خلي ساز حتى كوم زي كون حكوين يجمروني كوم زي خون تخوينو يجمرو يسرحوا بيول جبرو كلت عمد whatever دحريو قاس ندا جبركو ندا تكا هو مت جزين نملسكو
ንዑ أو إنفست እንዳገበርኩ እሱ በዓሉ ከም ዝሰርሕ ገብሮ ዋይ ጥዕና ይደልየ መንፈሳዊ ህይወት ይደልየ ምስ ስድራይ ዝሕልፎ ግዜ ከዓ ወሳኒ ኢና ኦኬ እዚኣ ተራብዒት ፋሚሊ ናይ መጨረሻ ኮሚኒኬሽን እዩ ምስ ሰባት ዘለኩም ርክብ እዩ That's very important. ገለገለ ሰባት ታገደሰና ኣነ ንዓይ ጣዕመ ነበር ኖ ከምኡ ኣይሰርሕኒ ንሕና ተፈጥሮኣዊ ናህን ማንነትና እውን ኣይኮነን ክንፍጠር ከለና ከምኡ ይኮነ እንተ ሰሪሕና ክንሕጎስ ናብ ሰብ ኢና ንድውል ክንሓዝን ናብ ሰብ ኢና ንድውል ዋይ ኮኔክትድ ስለ ዝኾንና ተሓጒስካ ድሕሪ ንሰብ ደው ኢልካ ዘይትነግሮ ኮንካ ሳትስፋይ ኣይትኸውን ኢኻ ሓዚንካ እንድሕር ሰብ ዘፀናንዓካ ሲኢንካ ስለዚ ምስ ሰባት ዘለና ኮሚኒኬሽን ምስ ሰባት ዘለና ርክብ that's very important ወሳኒ እዩ ስለዚ ምስ ሰባት ዘለና ርክብ ካ ኮሚኒኬሽን that's very important ዋላ have to build up to go ኣብ ኣሜሪካ እንታይ ይብሎ your network is your net worth ኔትወርክ ናትካ ኔትወርስ ካ ምክንያቱ ብዙሕ ነገራት ኣነ ብኔትወርክ ብዙሕ ነገራት ተጠቂመ ስለዚ ምስ ሰባት ዘለኩም ኮሚኒኬሽን ንዓይ ጣዕመኒ ጥራይ ዘይኮነ ካብ ልብኩም ንሰባት ክትሕግዙ ምስ ሰባት ዘለኩም ብፍቕሪ ብትኽክል ክትቀርቡ ኣብ ሽግሮም ክትህልው ኣብ ሽግርኩም ክህልው ኔትወርክ ኮኔክሽን ምስ ሰባት ዘለኩም ርክብ እሱ ከዓ ጥዑይ ክኾን ኣለዎ እዚአን ሓሙሽተ መሰረታዊ ነገረን መንፈሳዊ ህይወትኩም ኣታዊኹም ጥዕናኹም ፋሚሊ መጨረሻ ከዓ ምስ ሰባት ዘለኩም ርክብ እቲ ሙሉእነት ዝበሃል እቲ ዓወት ዝበሃል ሽዑ ይድመፅእ እዚኦም ብሓንሳብ ከዓቢ ምስ ጀመሩ ኩሉ ግዜ እንዳዓበና ዝውዳእ ነገር ኣይኮነን ባይተው ትበፅሕዎ ነገር ኣይኮነን እዚ ሓደ ነገር ክነግረኩ ክፈልጥ ትበፅሕዎ ነገር ኣይኮነን ኣብዚ በፂሒ ሕጂ ተዓዊተ ኖ ድሕር ናብቲ ትጓዓዝ ኣለኻ ነፍሲ ወከፍ መዓልቲ ሓንቲ ስቴፕ ድሕር ትውስኽ ኣለኻ ኮንካ you are successful already እንታይ ከም ደሊ ፈሊጥካ ኣለኻ ትጓዓዞ በገድኻ ከዓ ትጓዓዞ ኣለኻ ቻሌንጅ ከጋጥመካ ካሊእ ንድሕር ክትምለስ ትኽእል ኢኻ እንዳበልካ ኩሉ ግዜ ግን ንቕድሚት ገለገለ ሰባት ይኣኽለኒ ባበል ኖ ይኣኽለኒ ክትብል የብልካ that's wrong guys ይኣኽለኒ ከምኡ ይኮና እንተፈጢርና ሓደ ነገር ንረክብ ኣብ ልዕሊ ኢኻ ተፈጥሮና እውን ከምኡ እዩ ኣመስግን ተስፅቡቅ እዩ ደስ ዘለካ ኣመስግን ካልኦት ክደልለካ ምክንያቱ ይኣኽለኒ ክንብል የብልና ይኣኽለኒ just imagine እሞ ሄንሪ ፎርድ መኪና ምስ ሰርሐ እተ ናይ መጀመርያ መኪና ምስ ሰርሐ በቃ ኩሉ እንታይ ገደሰኒ ኢሉ ጠጠው ኢሉ ዝኾን ኣብዚ ከተማና እንታይ ዓይነት መካይን መሃለዋ the right brothers ታ መጀመርያ ፕሌን ብሰማይ ምብራር ምስ ፈጠሩ ጠጠው ተዘብልዋ ነይሮም ሽዑ ሕጂ እንታይ መሃለዎ ነይሩ ይኣኽለኒ ብዘይ ምባል ድመፀ እዩ ሙሉ ቴክኖሎጂ ከምኡ ናይ ተፈጠርና ንሕና ኩሉ ግዜ ሓድሽ ነገር ክንደሊ ኣብ ውሽጥና ዝፍጠር ባህጊ ተፈጥራዊ እዩ ግን ሓደ ነገር ትረክብ ተመስገን ኣምላኽ ተመስገን ፈጣሪ እዚ ዘለኒ እዚ ዝሃብካን እዚ ስለ ዘለና መስግነካ ኣለኹ ሕጂ ከዓ ናብዚ ይጉዕዞይ ንዑ ከዓ ትረክብ ተመስገን ነዚ ዝሃብካን ነዚ ዝረኸብኩ ተመስገን ሕጂ ከዓ ናብዚ ይጉዕዞይ መና ጠጠው ተልኩም የትኩም ኣለኹ ነፍሲ ወከፍ ሰባት ድሕር ጉዕዞ ኣጠው ኣቢልና ነፍስና ኣእምሮና እንዳሞተ ይድመፅ በፂሐ እንድሕር ኢልና ዳሲት ንምንታይ ኢኻ ሞ ክትነብር ድሕር እዩ ምንባርካ ትርጉም ክህልዎ ኣለዎ ኦኬ ካልእ ንጠቕሶ ነገራት እውን ክህሉ እዩ እሱ ምናልባት ምስቲ ናይ ቢዝነስ ምስቲ ናይ ታሽሙ ዝተሓሓዝ ተኮይኑ ክንርኢ ኢና ብሓፂር ግን ብሓፂር እኳ ይኮነ ብነዊሑ ዓወት ትበሃል እዚኣ ቴንክ ዩ ኣቤ ሓወይ ምናልባት ብቲክቶክ ትከታተሉና ዘለኹም ኣሕዋት ምስ ኣቤል ሓውና ብዛዕባ ናይ ኦንላይን ቢዝነስ እንገብሮ ሓፈሻዊ ፍልጠቱ የካፍለና ኣሎ እንድሕር ጆይን ጌርኩምና ያ ወይ እውን ኣብ ገሬ ፕሮዳክሽን ኢልኩም ጆይን ግበሩና ምስ ኣቤል ሓውና እቲ ዕላልና ምስኢ ዘሎ ማለት እዩ ሶ ቴንክ ዩ ኣቤል ሓወይ እንታይ ምናልባት ኣብ ኦንላይን ቢዝነስ ማርኬቲንግ ክበሃል ከሎ መን እዩ ክሰርሖ ዝኽእል ወይ ከዓ ናብኡ ክጅምር ንዝደሊ ገሬ ሎሚ መጀመሪ እዩ ግን ፅባሕ ክጅምር ምስ ዝደልሲ እንታይ ከማልእ ኣለዎ ወይ እውን እቲ ክራይቴርያ መበገሲ ክብገሰሉ ዘለዎ መንገዲ በየናይ ክጅምር ይኽእል ሎሚ ክጅምር ይኽእል ካብ ስክራች ቀዳምነት ግን ቅድሚ ነጢረ ክገብሮ ዝብለኒ ነገር ቤዚክ መጀመር ክኾነኒ ዘለዎ እንታይ እዩ በየናይ ክጅምር ከለኹ እቲ ዝበለፀ ማለት እዩ ያ ኣብ ቲክቶክ ዘለኹም ከዓ በዚ ጆይን እንድሕር ጌርኩምና ክትከታተሉና ትኽእሉ ኢኹም ኦኬ ሶ እቲ ናይ ኦንላይን ቢዝነስ ቅድሚ ምእታውና ቢዝነስ ዝብል መሰረቱ መጀመርያ ዋት ኢዝ ቢዝነስ መጀመርያ ክንሪኦ ከገድሰና እዩ ምክንያቱ ቢዝነስ እንታይ ምዃኑ ድሕሪ ተረዲእና ናብ ኦንላይን ቢዝነስ ክንከይድ ከለና ዳስ ዲፍረንት ሜንታሊቲ ዝህልወና ማለት ብዙሓት ሰባት ዝተጋገየ ማይንድሰት እዮም ዝሕዙ ኣብ ናይ ኦንላይን ቢዝነስ ኦኬ ቢዝነስ ካል እዩ ኢንቨስትመንት ካል እዩ እዚኦም ክልቲኦም ዝተፈላለዩ ነገራት እዮም ብዙሓት ሰባት ስለዝሓዋውስዎ ማለት እዩ ኦኬ ሶ ቢዝነስ ዝበሃል
ناي سباش بحط يروق على بقى على نقولكم business is ناي سباش شجر مفتاح مالتي business مالت حدا سب بستفلا مغنيات كجبر زيد اللي نجارات الله حدا بفلتة حصلت كونه خدي كلا بجزية كونه خدي ساسا كشجر كونه خدي ناتو عقم مسأن شج نعود أجمع كونه خدي السخاء نايز سبز أجمع نحر فتح خالو نايز سبز شجر نحر فتح خالو أتسبز تخا كخاف لك حجوسي that is business لو مكياريكو بيزنس مالتكو السخا زلكا انا زل نخبك خلوكو تاس بيزنس بحالكو نحر نعمل انا يوتيوب شانل على فيسبوك فيديو تاع تسرح خلوكو كن فيديو تاعتي اديت قبل قال عيدلني that's my problem اجا ميزي ناي واي انا غزيا او خطف عيدلني معناته غزيا بكال كتفوز علني لسلازا امن سلازا شجر علاتني ذا شجر انت فيديو اديت زغبر لي سبد الله مالتي حدا سبكا ገንዘብ ደልሎ ናይ ቪዲዮ ኤዲቲንግ ክእለት ኣለዎ ቪዲዮ ኤዲት ክገብር ይኽእል እዚ ሰብ እዚ ኣነ ድሕር ከይደ በቃ ክንዲ ዝኸፍለካ ናይ ቪዲዮ ኤዲት ክበረለይ ገሪኻ ኣመፅኡ ክንዲ ዝኸፍለካ ናይ ቪዲዮ ናይ 10 ሰባት ሽግር ክፈትሕ ይኽእል ታስ ኣነ ሰላም ይረኺብ ኣለኹ ኣም ሃፒ ሕጉስ ይኸፍሎ ንዑ ጥራይ ይግበረለይ እሱ ጋ ሕጉስ ይኽሰርሓለይ ጥራይ ይኽፈሎ that is business ሓደ ገለገለ ሰባት ቢዝነስ ክበሃል ከሎ ናይ ግድን ካምፓኒ ፋብሪካ ኣምፂኻ ትካላት ከፊትካ ድኳን ከፊትካ ክዳን ምሻጥ ወይ ሱፐር ማርኬት ከፊትካ ኖ ከምኡ እንድሕር ሓሲብኩም ክትንእሱ ኢኹም እመኑኒ ክትፀቡ ኢኹም ኣብ ሓደ ንእሽተይ ነገር ኢኹም እንድሕር ንነዊሕ ዝጓዓዝ ቢዝነስ ትደልይኹም ናይ ሰባት ሽግር ፍትሑ ቀሊል ኤግዛምፕል ክበኩም ክእል ናይ 100 ሰባት ሽግር እንድሕር فتيحهم نفس وقفهم من كقرش نحرق فيكم 100 قرش خلوكم ناي شح سبات شجر نحرق فتيحهم نفس وقفهم كقرش نحرق في لهم وش كلوكم وربط ناي 1 مليون سبات شجر نحرق فتيحهم كقرش نحرق في لهم 1 مليون كلوكم عنتو يزبلكوا زيا نحنا استفدنا بزمدري نخالو سبات كنحجز كلنا ببزح سبات زحجزنا يمينا نحنا بلسد نخون وين نبارخ سلازي نحن 1 مليون سبات شجر فتحنا 1 مليون سبات نحن حجزنا نايزم بمولهم سبات كفليت كا 1 مليون متيلو which is بناتهم بزحي تباريخنا لنا سلازي بيزنس كتبلو كلهم ناي قدنا يكونن تكال كتكفتو دكان كتكفتو ريستورانت كتكفتو وي كون سيكونن انا انت هلني لكم حسابه مجمره كل سب باي ذا واي بيزنس بيرسون ولا تقعد لكم سرعه نتسب غزيهم تقول لهم ገንዘብ خفلكم አሉ ኦኬ ስለዚህ አባ ንሱም ዘለኩም ንሰብ ክትብዎ ትኽእሉ ቶም ሰባት ካ ሕጉሳት ኮይኖም ንዓኹም ክኸፍሉኩም that's a business okay ስዑ ነዚ ናብ ኦንላይን ቢዝነስ ቅድም እንታይ ነይሩ ትራዲሽናል ቢዝነስ ዝኾነ ትካል ስራሕ ክሰርሕ ኮይነ ትካል ክኸፍታለኒ ታትካል ሰባት ይመፁ أو متسيم كأي عدقو يجزو دحر السوم يجزو سخات شيء السوم نبرة وزو سخات زينيرو زي traditional business limited يخانيرو وسوني نيرو نعمل تابز خواب دحر دكان كفيتا أبزولت رايح متسن دخل زي بسالة تكنولوجي نعمل تاي تغيرو ناب online business تغيرو هجين تاي كوينو very easy كوينو قليل كوينو أوكي قليل لغبرو انتايو كم مسرتو جميلكم سخون بيلو تغبرو ايليكم قال منشن قبل خلينا امازون اف بي ار بحال الله اذا انت ياخذ قبرنا لكم امازون كل نغرات وديلو ابا ستور مخفاتيا ستور كفيتكم قالوت كان نبرد شوطلو كابو نبرت امصيخم ابا متاوي اوريدي كل ويب سايت تسريح قال ودي بامازون نبرت كابا يغزو سخون قات تخفل the same thing shopify is drop shipping بال شوبيفاي ناي سبات نبراتيو ابتناتكم بوست غبرو سبات كليك غيرم اوردر غبرو خلو ناب غزو من الاخ سوم قات تخفل سيمبل ناخونه مزي مالتي ستيل جنتي تي بيز تمسرت ناتو اي تغيرن ناي سبات شغر يكون تفوت يلو اوكي سو اونلاين بزنس سو غانا سب كجمرو خالي the only thing تدليو delete كتور delete كلو والله هيوتو خلوت واي
نمنتاي خاتقبرو لك خاتملس كتقلالك كمجمريا نحن نمنتاي تقبرو لي مليسكا you can do anything روح اون كتقعد زي تخليها سلازي تا حتى تخون زخونه سب كغبرو خليت بيزنس تني اونلاين بيزنس كا غلغل سبات تاي مسلو اونلاين بيزنس سلازو خفته طراي زخفلو نو كومي كون نسرح اونلاين بيزنس كفتكا عميل كهلو كالو اتا عميل كا ناتكا برودكت خغزا الله سخاخ تكفل بيزنس قليل لي يغبرو ነገር እዚ ተቆጢርካ መስራሕ ግዜኻ ጥራይ ምጥፋእ ኣኽሉ ሶም እንደ ሕተ መላሊስካ ክትከፈል ኢኻ ቢዝነስ ግን ብፕሮዳክቲቪቲ ኢኻ ትኸፈል ብግዜ ኩን ትኸፈል ንብረት ክሸይጥ ኣለካ ክትከፈል ማርኬቲንግ ክትገብር ኣለካ ድሓር ትኸፈል ኦኬ ሶ ኦንላይን ቢዝነስ ዝበሃል ብሓፈሹ ኣብ ኦንላይን ኦንላይን ቢዝነስ ባይ ዘ ወይ ብጣዕሚ ሰፊሕ MLM أو إذا أتو drop shipping أو إذا أتو بزح نجارات أو إذا أتو marketing بزح نجارات email marketing بزح نجارات أو إذا أتو زين بمولا ما online business إذا أتو جد زخانة سبك صراحة خالي انتهي مزفوتو أنا يدريهم research كيرو مريضهم زخانة سب نعات نيو صح فلتة اللي فلت زي يلن زخونه ነገር ክትገብሮ ክስራሕ ድሕደሊኻ ፍልጠት ኣለካ ታ ነገር ምስ መረጽካ ብዛዕባ ኣጽኒዕኻ ብትኽክል ስራሕ ትኽእል ኢኻ ኢትስ ኦኬ ክትከስር ትኽእል ኢኻ ክትወድቕ ትኽእል ኢኻ ተስፋ ክሳብ ዘይቆረጽካ ግን ክትዕወት ኢኻ ታ ፖይንት ኣብዚኣ ተስፋ ምቑራጽ እያ ብዙሓት ሰባት ርኢ ኣነ ሕጂ ናይ ፎሬክስ ኣለና ናይ ክሪፕቶ ኣለና ናይ NFT ኣለና እዚኦም ሰባት ይመጽ ጅምር ሞ ኣብ ወርሓ ተወርሓ ተስፋ ቆሪጾም ክኸዱ ርኢም ያለ ማለት ከመይ ኣብ ወርሓ ክልተ ወርሒ ውፅኢት ተጸቢዮም ነይሮም ግዜ የለየ ፍልጠት የለየ ኦኬ ሶ ምዚኣዳ ተኣቱ ገረ እዛ ናይ ክሪፕቶን ናይ ታሽሙን ጽበት ኣባሓወይ ናብ ኣንዲና ሕጂ ተን ዝመጸና ተን መስራሕና ክንመጸን ጸኒሕና ሕጂ ምንታይ እታ ኩሉ ሰብ ክስታይ ዝደልያ ፎሬክስ እንታዩ ክሪፕቶ እንታዩ ሙሉይ ሓውናውን ኣጋጣሚ ምናልባት ምስኣታ ኣሳሲርካ ክትምልሳ እንሕር ደሊኻ መፅያት ቀላታ ቴክስምሽ welcome I want to ask you to what is the difference between quantum podcast bitcoin wake up forex trading ዘሎስ እንታዩ work in progress and the way of starting ምስታ ፎሬክስ ሓዊስካ እንድሕር ክትምልሰሉ ኽኢልካ Okay. Yeah. For Bitcoin and Forex استفلالي نغاري. Okay. قربي دفلالي the way trade تغبر حدي. Trade اغبابرو حدي ግን استفلالي market. Okay. Let's say بزعبا Bitcoin نمصا. Okay. بزعبا Bitcoin كنمص خلنا I mean نغرداكم قرب دحري لخملس. مجمريا عداغا نختلواوط نختشايط ቀደም እንታይ ነይሩ ባርተር ኤክስቼንጅ ዝበሃል ነይሩ ጉድስ ባይ ጉድስ ንብረት ብንብረት ተሻያጥ ነርካ ማለት እዩ በጊዕ ዘሎ በጊዕ ሒዙ መጽ ጨው ዘሎ ጨው ሒዙ መጽ ይቀያየሩ ማለት እዩ ኦኬ ሶ እዚን ባርተር ኤክስቼንጅ ይበሃል ነይሩ ድሓር እዚ ግን እንታይ ኮይኑ መሲልኩም ጸገም ኮይኑ እጂ ንኣብነት ንብረት ሁሉ ሒዙ ክጓዓዝ ይሰብ ማለት እዩ ክገዝእ ሸይጥ ኮይኑ ከምገዝእ ሶ እንታይ ጀሚሮም ላይሰንስ ተጀሚሩ ላይሰንስ እቲ ዘለካ ንብረት ኣብ ላይሰንስ ተመዝግቦ ከም ረሲት ዓይነት እዩ ረሲት ወሃበካ ንዑ ሒዝካ ትጓዓዝ ማለት እዩ ማለት እንታይ ጸገም ፈጢሩ መሲልኩም መሬት ደለዎ ብብዕራይ ክቕይሮ ይክእልኒ ብዕራይ ምስ በጊዕ ክትቀይራ ይትኽእልኒ ኢኻ ታብ ብዕራይ ክትቆርጻ ይትኽእልኒ ኢኻ ዝምቀል ነገር ኣይኮነን ድሓር ረሲት ተጠቂሙ ድሕር ረሲት እንታይ መጺ ወርቂ መጺ ወርቂ ኸ እንታይ ገይሮሞ ወርቂ እውን ስቲል ተሸኪምካ ኢኻ ክትከይድ ስለዚ ትኽእል እዚ ባንኪንግ ሲስተም ካብኡ ይመጺ ሓደ ቦታ ገይሮም ወርቅኻ ኣብኡ ተቐምጦ በቲ ዘለካ ብዝሒ ሃብቲ ወርቂ ወሃበካ በቲ ወርቅኻ ኣብኡ ተቐምጦ በቲ ወርቅኻ ረሲት ወሃበካ ላይሰንስ ማለት እዩ ሽዑ እታ ላይሰንስ ሒዝካ ትኸይድ ክትመልሳ ከለኻ ተራ ላይሰንስ ትቦም ዝተወሰነ ፐርሰንትካ ቆርጹልካ ማለት እዩ ከምዚ ናይ ባንክ ሲስተም ሒዙ ዘሎ ኦኬ ድሓር ኣብኡ ከለዉ እሶም ትሪክ ክጥቀሙ ጀሚሮም እቲ ንብረት ኣብኡ ስለ ዘሎ ደይጥቀመሉ ድሕር ኮይኖም ከለቅሑ እዚ ሕጂ ለቓሕ ደሎ ሽዑ እዩ ጀሚሩ ሶ ኤኒዌይ ድሓን እንታይ መእቲ ሽዑ ወርቂ መጺ ድሓር እታ ረሲት ዝነበረት ወርቂ ከም ዘለዎ ኮይኑ ናብ ገንዘብ ቀይሮማ ባጤራ ተፈጢሩ ማለት እዩ ስቲል ግን ሃገራት ሽዑ እንታይ ነይሮን
باك اب ورق نيرون دحر فيات كارنسي زبحال مصي مالتي ورق تريفو مالتي ليغال بعالم لخاوي ورق زبحال تطويل تباهيل اي ثينك 1973 اكابي ورق تطويل شعو باطيرا فيات كارنسي تراي كوين مالتي ገንዘብ كوين እዚ ገንዘብ بمولو بانك سنتراليزد اوكي سو خمي سرحا كار معلت خرينا ግን بانك سنتراليزد ገንዘብ دحر ገንዘብ حج انتاي متيو زي مولو لمولو كافر ايغبرنا له زي كريبتو كارنسي زبال متي بعد بيتكوين حاجه حانتي كاب كريبتو كارنسي حانتيا which is the mother of the currency تبالها ساعه دي انت بال نقولن ساعه نعاين فلو دغبر خالي ولا ايثيريوم دوج كوين قال بزح كوينات نزلو لعلي بتاع بزح كوين يزلو ግን نعاين فلو دغبر استخديب كلا مسا قسي لنا ناتنا نمبر حزن دي وقت وركلا ساعه مجمريا جميراون كارنسي خوينو ግን ديجيتالي ا بلوك تشين كنترول دغبر بسيرفر ا بلوك تشين كنترول دغبر እዚ ከዓ ከምዚ ናይ ባንክ ይኮነን ዝኾነ ሰብ ክሪኦ ይኽእል ሙልጌታ ንኣብነት ስኻ እንድሕር እቲ ትራንዛክሽን ካበይ ወፂ ናበይ ኣትዩ ክከታተሎ ደሊ ኢልካ እንድሕር ኣትኻ ክትከታተሎ ጀሚርካ ይኸፍሉኻ ማናኻ ስዑ እንታይ ገይሮሞ ግልፂ ገይሮሞ ማለት እዩ ቢትኮይን ካረንሲ ኮይኑ ከም ገንዘብ ኮይኑ ደገልግል ግን ዲጂታል ካረንሲ ኮይኑ ወላ ሓንቲ ትሪኦ ነገር የብልካን ካረንሲ እዮም ፈጢሮም ንኣብነት ሓሙሽተ ከምዚ ሕጂ ቢትኮይን እያ እዚኣ ኢሎም ኣውፂኦማ لعل دوبليكيت جو خبر حج سخانتا توم زقواصرو انتايم زقواصرو انا نابنت ناب غري دحر غله ነገር ገዚኤ دحر 10 ቢትኮይን ሰዲደሉ 10 ቢትኮይን ክሰደሉ ከለኹ ናይዘን 10 ቢትኮይን ሰደሉ ኮፒ ምሳይዝ ተረፈ ከምዘይ የለ ክረጋገጽ አለው ተዘይ ኮይኑ ገንዘብ የለን ማለት እዩ ባጤራ ገንዘብ አይሲ ገለሰብ ከገዝ ድሕረስ ኮፒ ግብራ ቢለስ ከኸፍላለሁ ማለት እዩ አለው ገንዘብ ግን አይጎድልኝ كوم من تغيكون قلت زخانة سبات قواصرو خمس خول تغيرو زخانة سباتيو حانت كوين كابي وصي انا بياتيا بتخكل اتيارو ابزخو غودي لا قواصرو سبات خولي كوم بمكبارم كان سبات يخفوا لي كارنسي ببيتكوين يخفوا مالتي اوكي سو از بيتكوين اوكي از بيتكوين حاجه كوينيو ديجيتال كارنسي سب ديفطرو كارنسي ديجيتال كارنسي values ديبز ورد نفسه زخالي فوركس جن كالي فوركس مالت فورين اكسشينج مالتي فورين اكسشينج غا جنزب بات ايرا جنزب دولار يو اس دولار ايرو باوند جابانيز ين اوستراليان دولار ان زي دي نا كندا دولار از بمولو فورين كارنسي با هجي እዚኦም ከዓ ኣብ ትሬድ ከተምጾም ከለኻ ግን እንታይ ይኾናሉ ማለት እዩ ዩኤስ ዶላር ናብ ኢሮ ትሬድ ትገብሮ ማለት እዩ ተረዲኻኒ ብዙሕ ዲፕ ከኣተኹ ገረ ሼር ገብር ከለ ስክሪን ያ ሼር ክትገብር ትኽእል ኢኻ ኣብቲ ሴቲንግ ወይ ኣብቲ ፕላስ ሃሪምካ ሼር ገበር ኦኬ يا كلهم بتيك توك تكاتل دلهم ويم بيوتيوب تكاتل ندلهم اب يوتيوب شانل غري برودكشن مسابيل حاونا زلو ناتو تمكرو افت سراحلو نتفتات انفورميشن يهبنالو وجوين كتغورنا تخوليهم مالتي if you hit the screen, share screen to the level how share can share last tashmilat nibzi I think okay ስለዚህ በሁሉ ዘለهم ጀን ገወርና እቲ ዘለኩም ሕቶ ሪኢተን ነራለኩም አቤል ሃውና በቲ ናቶ አፍልጦ ክምልሰልናይ ማለት እዩ እቶም በዩቲዩብ በፌስቡክ ተከታተሉ ዘለኩም ድማ ናብ ካልእ ሰብ ክባጻሕ ሼር እንድሕር እዚ ትምህርቲ እዚ ንኹሉ ሓጋዝ ክኸውን ስለዝኽእል كلها تتعلم الرأي مش سكريني؟ يا يرى لا اوكي نابنت زي اخر نخلينا حج زي ابزل على نحريهم ابزي ما هو زي يحتريوا لهم يو اس دولار اند جابانيز ين ايزي اوكي ابز تحتي يو اس دولار ولا لا مش جابانيز ين تريد جيريا زي حج لاست ويك دغبر كو تريد زي يكون لهم بقاطع مالتي اوكي سو ازي فوركس تريد يوزج فوركس يوزي فوركس يو ماركت ابز انالايز غيره تشارتو 5 تري ورلهم
إذن العلدي ونتحت خور كله أبزي آتي ستوب لوسي أبز جيرة وجد صب بروفيت جيرنا تمهارونا لونا نا إلبيت نا فوركس نا كريبتو مسلا زمهارلو مسؤوم كوينا بحساب صب لاست ويك صب بروفيت رخيبنا وطينا مالتي أوكي راي وزي نتحت خور كله which is sell يزولو bearish market يزولو مسو bearish آتينا which is very good profit كارخيبنا خا وطينا مالتي أوكي إذا حجي فوركسي اوكي فوركسي فورين اكسشينج اوكي نبدا على النحردي بلا زي عند حريقهما زي تري ور لكم كاو جولدي ورقي اوكي جولد ورقي اذا كان ورق ماركتي ورقي مس يو اس دولار تريد تقبر كلها معناتي which is my favorite يا زيان اوكي ابز تحت غا بيتكوين كان لكم ابز حجي بيتكوين مس يو اس دولار حجي رايو أنت تريد تقبره الماركت حادي أنا حجي تلالي بيتكوين تريد قبر خالي أويل زيتي أويل ندادي دلالي ندادي تريد قبر خالي بيتكوين تريد قبر خالي I think إيثريم ستوك ماركت ونابزلو نحدلي قبر خالي أبزي إيثريم مالو قبر خالي whatever كتقبر تخالي خا تريد نخت قبر نحدلي خا okay So the way trade to go raw is the same. Okay. أتوقع لكم مش حجي؟ يا تفعل مش قال. So تزفل عليه. ما ننتهم استفل عليه. فوركس كبال كلنا بعد عوشت بزح له فوركس حجي US دولار ناب جاباني زين عليكم مش US كندا له US باوند له US ايرو له ايرو باوند زيهم باتيرا ገንዘብ ነንሕሎም ትሬድ ትገብሮም ትኽእል ኢኻ ቢትኮይን ከዓ ምስ US ዶላር ዋና US ዝኾነ ቢትኮይን ምስ US ዶላር ከዓ ትሬድ ክትገብር ከዓ ትኽእል ኢኻ አይ ሆፕ መሊሰልካ ኮ ተስፋ ገብር ሶ ክመጽእ ከሎ መሰረቶም በበይነዮም ፎሬክስ ካሊዩ ክሪፕቶ ካሊዩ ግን ፎሬክስ ትሬድ አገባብሩ ግን ንኣብነት ናይ ፎሬክስ ትሬዲንግ ክእለት እንድሕር ከምቲ ንሕኡ ሕጅን ሕና ነቦ ኮርስ ከመይ ጌርካ ትሬድ ትገብር ሓንሳብ ተኽኢልካ ግን ዝኾነ ትሬድ ክትገብር ትኽእል ኢኻ ማለት ማርኬት ስትራክቸር ስለትምሃሮ ስለትርድኦ ማለት you can read the chart read ከተንብብ እንድሕር ክኢልካ ድሕሪኡ it's easy ዝኾነ ትሬድ ክትገብር ትኽእል ኢኻ okay so foreign exchange bitcoin already ተረዲክ ማለት ክሪፕቶ ካረንሲ ፎሬክስ ከዓ foreign exchange ካብ ሓደ ባጤራ ናብ ሓደ ባጤራ ትሬድ ንገብረሉ ማለት እዩ ጽቡቅ ታቢል ሓወይ ሶ ኣብዚ ክነፍሮ ዝግባአና ምናልባት ሕጂ ሓደ ሰብ ከም ተወሳኺ ስርሑ ክሰርሖ ዝደሊ ክህሉ ይኽእል እንታይ ኣብቲ ናትና ዝፀንሐ ርድኢት እንታይ ብርድኢት ጥራይ ክንከይድ ንፀንሕ እሞ ኣብቲ ዲፕ ላቲና ብዘይኣፍልጦ እቲ ናትና ዝገጥመና ኸ ከሲረ እንደ ተዓዊተ እንደ ዝብል ክስታይ ነብል ማለት እዩ ስለዚ ስካም ትብል ከይያ ትመፅእ እዚ ስካም ብሉኻ ሽዑ ዳን ስለዚ ብኸመይና እቲ ዋላ ከምኡ ዘሎ ሰብ እንድሕር ኮይኑ እቲ መንገድታት ክንረኽቦ ዝግባአና ኢንፎርሜሽን ክሊር ኢንፎርሜሽን ከምቲ ደልካ ዓንቶ ኣብታ መጀመርያ ዝገለፅካ ሞንትዑ ዘድልየና እንድሕር ኮይኑ ሓደ ሰብሲ ገሬ ክጅምር ደሊሎም መዓልቲ ከንፍሮ ዝደሊ ብኸመይ መንገዲ ክኸይድ ዘለኒ እቲ ክትቦ ዘለካ ኢንፎርሜሽን ኣብዚ ካብቶም ወክሮ ሕጅናትካሲ ገሬ ክመሃር ዘለዎ ነገር እንታይ እዩ እቲ ንኸይወድቕ ኩሉ ግዜ ምውዳቕ ከይወደቕካ ምትሳየና እንድሕር ከይትወድቕ ትፈርሕ ኮንካ ወክ ክትገብር ኣይትኽእልኒ ኢኻ ማለት እዩ ሶ ወክ እንድሕር ጌርካ ኸ ምዕንቃፍ ኣሎ እንድሕር ተዓንቂፍካ ምውዳቕ ኣሎ እቲ ዝኸፍአ ግን ወዲካ በቲ ዝወደቅካ ዘይምውዳቕ ማለት እዩ ስለዚ ንኩሉ እንዳፈለጥና ከለና ግን ክንዕወት ከምቲ ዘልካ ሚኒስትር ዓወትና ኣብቲ ቪዥን ናትና እንድሕር ኣለና ኮይኑ ክሓልፎ ዘለኒ መንገድታት ኣየና እዩ ክትንቀቐሉ ወይ ከዓ ከወግዶ ዝግባእኒ ነገራት ኣየና እዩ ካብቶም ወኩራ ኦኬ እቲ ቀንዲ ወሳኒ ከም ዝበልካ ብዙሓት ሰባት ሕጂ እንታይ ገብሩ እዮም እዚ ናይ ፎሬክስ እዚ ናይ ትሬዲንግ ባዕልኻ ትገብሮ ነገር ስለ ዝኾነ simply access ክትገብሩ ትኽእሉ but not easy so ሰባት ሲኢሎም ገንዘብ ትሬድ እቱ ክፍትኑ ወይ ኢሎም ትሬድ ይገብሩ ኣብ መጀመርያ ኣጋጣሚ ፕሮፊት ረኽቡ ቦታ ተባቢዖም ከዓ ይኸዱ ይኸስሩ ሽዑ ኣይምለሱን እዮም ናብቲ ትምህርቲ ይኸስሩ ድሕሪኡ እንታይ ይብሉ ክላ ኣይሰርሕን እዩ እዚ
وشطم انت حماق يسمعهم كا سكامي لهم نخلى عطوا مال زي سكامي وسيلكم قال يبلو ما لا ايكون لا فوركس فلتت اللي لك خمت حدا سب نرس نخون 3-4 عامت زمهارو لك خمو ابناي فوركس ماركت كا كتمهارو زلك اكزيلو تو حدا عامت او تصنح لك بوحد يزبلكم زلكم زي مينيمم نعي ناب كل عامل تتصقع يوسيد لي صبغ يرا خولو مالت اولموست كل عامل زهون وسيد لي صبغ يرا خولو حجي قاب 3 عامل غير اللخو كل عامل كن مجمريا عامل بزح ገንዘብ كثيره ግን ተስፋ ይቆረጽ ካብና ፎሬክስ ተስፋ ሳዕ ዘይ ቆረጽካ እቲ ብሙሉ ዝኸሰርካ ገንዘብ ኣብ ሓንቲ ትሬድ ክትመልሶ ትኽእል ዝራእኽዎ ነገር የነገረኩም ዘለኹ ኦኬ ሶ ኤዱኬሽን ክትወልጡ ምናልባት እንድሕር ትደልይኹም ንሕና ናይ ፎሬክስ ናይ ክሪፕቶ ኤዱኬሽን ኣለና ትምህርቲ ስልጠና ንህቢና ኣብቲ ስልጠና እንታይ ንገብር ሰባት ይመሃሩ ካብ ቤዚክ ጀሚሮም ክሳብ ኣብቲ ኣድቫንስ ይመሃሩ ምስ ተመሃሩ ከዓ እንታይ ንገብር ግሩፕ ኣለና ኣብቲ ግሩፕ ከዓ እንዳተለማመዱ ይኸዱ ግሩፕ ቬሪ ኢምፖርታንት ወሳኒ ኦኬ ሶ ፍልጠት ኣለይ ዝኾነ ነገር ፍልጠት ኣለይ ሲልኩም ዓይንኩም ዓሚትኩም ኣይቱ እንዳተመሃርካ ክትወድቕ ዳስ ግን ክትወድቕ ከለኻ ካብታ ወዲቕካ ትትስኣላ ገለ ነገር ተማሂርካ ክትከይድ ኣለካ ምክንያቱ ተዛዓንቅፈትካ እምኒ መሊሳ ክትዓንቅፈካ ይብላ ድሕር ተደጋጋሚ እምኒ ዓንቅፈካ ኣሎ ኮይኑ ንስኻ ክትጥንቀቕ ኣለካ ካልእ ጌጋ የለን ስለዚ ድሕር ወዲቕኩም ኦኬ ጠጠው ኣነ ልቃ ኸማይ ገይረ ክልተ ወርሒ ትኮርስ ወሲድ እየ ክልተ ወርሒ ምስ ወሰድኩ ኣካውንት ከፊተ ትሬድ ገብር ጀሚረ ብ2000 ጀሚረ ሸው እታ 2000 ውሽጢ ወርሒ 6000 ሓብፅሕያ 3 ዕፅፊ ገይረ እያ ማለት እዩ ካልእ ታሪክ እዩ በቃ እዚ ደኣሞ ኢለ ብሓንሳብ ውሽጢ ሰሙን ከዓ 6000 ካጠፍያ ሽዕጠጠው ኢላ ጎሄድ ኣቤል ናብ ክላስካ ተመለስ ኢለሽ ናብ ክላስ ተመለስ ክመሃር ጀሚረ ሸው شو أنت قبل مهار كيدا فتنو ناب تمرتين ملس كيدا فتنو ناب تمرتين ملس ندابلكو هجي تصبو بروفيتابل بتسيح مالتي مجمريا كن لا قدني تخمز عينت ليفلك تحالفوه اوكي تمرتي اللي اديوكيشن اللي زخونه نجر تمرتي اللي زخونه نجر فلطت اللي صقم كايبولو نحنا مس فلطتنا يكوننا تفطيرنا كن كنفلط كنمهار كنعب نخل فطرات كاينا سلازي تمرت موساد كورس موساد واقع مخفال واقع جايز هيوت لك كم سوبر ماركت يعني زي تصبيركم كتردوا على ليكم والله هيوت لك كم سوبر ماركت يعني حدا سبع حدا سوبر ماركت نحن عاتيو زاربو سبيل زدلي وحي زخوت صخيلي تللي صبا تللي باني تللي حملتي تللي فروتا تللي استعشق نجر زدلي وحي زخوتي كل حلو زري يلا كسع واقع نايتي زوسدو دلك خفل زخ اب مጨረሻ حساب يمدح حطو خا نمنتاي زوسيد كاز بلاك على مጨረሻ از بمولو غوز زي حلكا اوكي حسابا زي عيب بلاك ابي وطكا خما زدلهم ነገር ክትረክቡ ትخليكم زدلهم واقو اللي ክትከፍሉ ድልዋት حساب ዝኮንكم ነቲ ክትሓልፍዎ ዝግባኣኩም ፕሮሰስ ክትሓልፉ 6 باك ደልየ ንሓሪልካ اتليست بوحد ንሓደ ዓመት ኣብ ማዓልቲ ሰዓት ኤክሰርሳይዝ ክሰርሕ ኣለካ ዋጋ ኣሳያ ፎሬክስ ካ ክመሃር እንድሕሪልኩም ካ ንሓደ ዓመት ትሬኒንግ ትወስዱ ኣለኩም ኦኬ I know أنا بزحات عوتها سباتي بزناي فوركس نعوم دار أخيها أخيدا بفوركس تراي فول تايم كل 9 كلت مسحازوه مالت حسب تناي فوركس ماركت كلت مسحازكم أخا كل 9 كوفيكم أب كمبيوتركم حال دكتور أتاوز جبر خطب تدخله فاينل هم عينت باور دلوين جن إذا قبلكم كله غز نات كارانتي كلتو مسحازكم أنا دري يعني بزح سب بزح اب حانت تريد بزح انكم كغبر سبري يعني ناتي ريزالت خاري الله نبي كم زخيد كافلته سلازي اندحر كوم عينت ريزالت سبي لهم واقع تكفلو تمهاروا كورس كتوسدو كتصنعوا كتردوا ويلكم يا تعال مايك سيت خف كده الجاي نقولوا دقائق وما يلحقوا انا مستدلك انا مساعد كله يقطعني تا معتي خي حلفا يلو استهيبنا دلو سلازي دقي محمس كنا كيفوتو سو افتناي بانك خنت اسسار الله دي مرجعات الله دي مستنحنا فوركس دي كوين دي بيتكوين دي ولا كريبتو مريسناسي مستناي ورك اكسبيرينس ناتنا مستناي بانك خنت اسسارات مرجعات الله دي
ፎሬክስ መርጽ እንዳር ኮይነ ወይ ቢትኮይን ክመርጽ እንዳር ኮይነ ኣብ ናይ ባንክ ምርጫታት ከለዲ ወላስ ብስራሕና ስራሕ ትምርጫናትና ኩሉ ሓደ ዓይነት ብስራሕና ዘጋጥመና ከመያ ታሕቶ ሓደ ዝሓተታ ነይሩ ብሮከር ኦኬ እቲ ናይ ብሮከር ኦኬ እዚ ናይ ፎሬክስ ኮነ ናይ ቢትኮይን ከመይ ትሰርሕ መሲልኩም ብሮከራት ኣለዉ ሊኩዊዲቲ ዘምፅልካ ብሮከር ኣካውንት ኣውይኻ ትኸፍት ምስ ባንክ ይኮነ ዝተሓሓዝ ምስ ባንክ ዳይሬክት ይኮነ ዝተሓሓዝ ብሮከራት ላይሰንስ ዝኾኑ ብሮከራት ኣለዉ እዞም ብሮከራት እንታይ ዝገብሩ ካብቲ ማርኬት ሊኩዊዲቲ እዮም ዘምፅልካ ሕጂ ስኻ ከዓ እንታይ ኢኻ ትገብር ኣብቲ ናይቶም ብሮከር ኣካውንት ኢኻ ትኸፍት ኣብኡ ኣካውንት ትኸፍት ምሽ ሽዑ ካብ ባንክኻ ናብቲ ናቶም ኣካውንት ናብቲ ናትካ ኣካውንት ናብ ምስኦም ዝኸፈትከያ ናብኡ ኢኻ ትራንስፈር ትገብሮ ሽዑ ካብኡ ኢኻ ትሬድ ትገብር ስኻ ትሬድ ትገብር እሶም ሊኩዊዲቲ እንዳምፅኡ ድሓር ዝሰራሕካያ ክትውፅኦ ከለኻ ናብ ባንክኻ ትሬድ ትራንስፈር ትገብሮ ወይ ከዓ ብክሪፕቶ መልክዕ ከዓ ድሕሪ ኮይን ቤዝ ወይ ክሪፕቶ ዳት ኮም ድሕር ኣለኩም ከዓ ብክሪፕቶ መልክዕ ተውፅኦ ማለት እዩ አይ ቲንክ ተመሊሳት ኮይና ስለዚ after main ክስታይናሲ እታ አንቶይ ሜንተር ዝበልካያ ክሳብ እንደያ ገዳሲት ምዃና ጋይዝ ገብረናስ ክሳብ እንደያ ገዳሲ ምዃኑ እንታይ ንገብር ኣለና ንምፍላጥ ዓቢ ክስታይ ኣለዎ ስለዚ ኩላትና ቶም ብስምዒት ንኸይድ ኣብ ክንዲ ብስምዒት ጥራይ ኮይና ክስታይ ንገብር ብኣፍልጦ ክንገብሮ ከለና ዋላ ሳንቲም ትኹን እታ ሉዝ ንገብራ እታ ትኸደና ብኣፍልጦ ክሳብ ዝኾነ ንዓና ንትምህርትና እውን ዓብ ሓገዝ እዩ ስለዚ ኣብ ዝበዝሕ ግዜ ሓደ ግዜ ዝተጋነነ ነይሩ ሰይድካ ብሰብ ኣምፅእሞ ገንዘብካ ክፈል ዝበሃል ዝነበረሉ ግዜ ንዝክሮ ኢና ኩላና ዘይተጠንቀፈ ሰብ እውን ኣይነበረን እዚ ስካመር ክንብሎ ዲና ዋላ እውን እቲ ትኽክል ሕጋዊ ይኹን ክሳብ ኣፍልጦ ዘይነበረና ግን ተጎዳእቲ ይገብረና ማለት እዩ ስለዚ ኣቤል ሓወይካ እቲ ዘለካ ተመክሮ እቲ ዘለካ ፍልጠት ዝሓለፍካ መንገዲ ከምዚ ጌርካ ነትናትና ኣብትናትካ ዘሎ ዕድመ ሼር ክትገብር ምምፃእኻ ኣነ ደጊመ ዘመስግነካ እዩ ምክንያቱ እንታይ እዩ ብዙሓት እንታይ እቲ ኣፍልጦናሲ ሼር ብዘይ ምግባርና እቲ ናትና ሕብረተሰብ ተጎዳኢ ይኸውን ማለት እዩ እጃ ኣነ ዝፈልጣ ሼር ክገብር ከለኹ ትሕተይ ዘሎ ሰብ እንድሕር ተጠቒምላ ይዓብሎ ማለት እዩ ሕጂ ኣብ ከምዚ ዘለናኻ እቲ ክንገብሮ ዝግባአና ከምዚ ዓይነት ክንርኢ ከለና ሼር ክንገብሮ ከለና ነቲ ሕብረተሰብና እውን ጠቓምን መሃርን ስለ ዝኾነ እሶም ኣብ ክእለት ዘለኹም ኣብ ሞያ ከምዚ ፍልጠት ዘለኩም ከዓ ከይተሓለልኩም እቲ ዘለኩም ሼር ክትገብሩ ከለኹም ከዓ ነቲ ስካመር ዕድል ኣይንህቦን ማለት እዩ ስለዚ ምናልባት ካልእ ጋይድ ክገብሮም ዝኽእል መፅሓፍቲ ንሕራሊ ኮይኑ ኣብ ገዝኦም ኮይኖም في جزئهم كم بوز خلون عونتي إذا حسبوا ذلوا كحجزهم خل مسحفتي ركمند تكبرنا رامي بس كتامي من أربعتون يا ناس ذا كوي ناس كم من جنباريسي نزينا بيبخفلت أن خيلي ويكا ويب سايتات ندهرالي كخد وز خلو ركمند تكبرهم تخيل ندهرالي يا بعبي لومي يوتيوب الله يوتيوب زخوانه نجر هيوت ناسي وان جوجل أويا وان يوتيوب أوي حانتي كم حانت سجمتي ريحة الله خنبلا حانت يوتيوب ناري حقنا لنا وي حانت جوجل ناري حقنا لنا زغونة بقى ما حدا انتاي بالنيرو لو يحكي زي شجرن نجر نيرو ساقات امي دحرنا ويحكي زي مالتي جوجل مسجبرس 400 جنن دخول نايتي اشجرن بلولاس مفتح متين مجمره ايديات امير يخو في له زغول 400 جنن مفتح خلي زغول زي شجر نيري له مالتي اوكي سو لومي وي هاف ريسورسز بزح اوبشن يزلنا بزح access علينا of course more access تاشمي إذا مت confusion إذا مت confusion كا indecision إذا مت مزحي زلوا information confuse كتكون تقول لهم جن مجمرة أنت ياهم تريلي فلاتو أنت ياهم تريلي قط أما بدي الله that think and grow رجت بالمتحف بتقعد ثاني حاجة زياد it's very important متحف يعني زغانة سب كم ببارلو نهيوت guide يعني think and grow رجت بال وتاد نقطكون انتاي كمي تقعزوا لكم زيادة أرجع زين بابا متحف زين بابا سبيلهم وتاد بمولهم زيادة تكيمهم الآن زيادة كم مجمرة كلهم كتم بوا بيعدمكم think and grow ريست بالمتحف بدحري يوجن ناي انتاي خم تريلي قال لهم كتفلت لكم مجمرة أوكي فاينانس هي خعبي دحرت لكم بزعبة ناي فاينانس متحف تلو أوكي بزعبة كم بعل ناي روبرت كيزا كله حكي يحسب فلتا برودكت ريش دات قرب اوان زنبب كو I will teach how to be rich
ማኑዋሊ በቃ መጽሐፍት ሲ ዳርጋ አነ ገርመኒ መጽሐፍ ምንባብ ጀመርኩ ዝተገረም ኩሉ ሓደ ነገር ዲቴይል ማኑዋል ስቴፕ ባይ ስቴፕ ከም ዝተገብር ከም ብፍላይ ምዕራባውያን ትነብሩ ኣብ ኣሜሪካ ገለ እዛ መጽሓፍ እዚያስ ክሬዲት ካርድኹም መጀመርያ ከም ዝትገብሩ ባንክ ከም ዝትኸፍቱ ድሓር ከምዚ ኢንቨስት ትገብሩ ድሓር ከምዚ ኣካውንት እንዳበለ እዩ ዝምህሮ ሶ ንሕና ናይ ፋይናንስ ኮይኑ እዚአን መጽሓፍቲ ኣለዋኹም ማለት እዩ ብዛዕባ ማይንድ ሴት እንድሕር ኣተሓሳስባኹም ገና ክትዕብዩ ትደልዩ ኮንኩም ከዓ the power of subconscious mind ትብል ኣላ the power of now ትብል መጽሓፍ ኣላ psycho cybernetic ፎቶ መጽሓፍ psycho cybernetic ትብል መጽሓፍ ኣላ ጸሓፊያ ዶክተር ማክስዌል ማልትዝ ዝበሃል ናይ ሰርጀሪ ዶክተር ነይሩ ድሓር ሰርጀሪ ሰባት ምምንታይ ናብ ኮማትዩ ሰባት ሰርጀሪ ናይ ገጽ ሰርጀሪ ኣብ ዓለም ዝተፈለጠ ሰርጀሪ ነይሩ which is fine ዝኾኑ ሰርጀሪታት ይሰርሕ ነይሩ ይመጻ ዋለድ ይሉ እዛ ፍንጫይ ትኻብለለይ ይብላ ነይሩ ሽዑስ እንታይ ይገብር ኮፍ ብለን በዚ ሰለስተ ቦታ ካሜራ ኣለዋ ኣብ ሓንቲ ቦታ ኮይነን ንሳላ ድሓር ሰርጀሪ ምስ ተገበረ ካልክ ዓባ ኮይነን ንሳላ ሽዑ የርኤን ይሉ ትሪእለኽ ቀደም ከምዚ ነይሩ ዶክተር ማክስዌል እንታይ ጌረካ ኤንድ ብላ ነይሩ እንታይ ጌረካ በዚ ኣፍንጫይ ምክንያት ኮይ ኣነ ሓዳር ሲኢነ ትሪእለኻ ወላ ሓንቲ ኮይ ተቀየረን ይብሉ ነይሩ ገሊኦም ከዓ እቲ ዘለዎም ፀገም ኢሎም ድሓስቦ ብሰርጀሪ ምስ ከደሎም ሽዑ ፉል ፖቴንሻሎም ይዝወፅእ ኢሉ ሶ ማይንድ ሴት እዚ ብሙሉ ተጓል ንሰይቲ ፀገም አለን ኢላ ስለዚ ሓሰበ ሰርጀሪ ተገበረላ ገለ ተገበረላ በቃ እሱ ኣይተቀየረን ኢላ ምክንያቱ ኣሎ ኢላ ስለተሓስብ ገሊኦም ከዓ እቲ ፀገመ ዝነበረ ሕጂ ብሰርጀሪ ተዓሊለ ኢለ ምስ ሓሰቡ ከዓ ቶታሊ ካልእ ሰባት እዮም ዝቕየሩ ኢሉ ሶ ዳስ ሳይኮ ሳይበርኔቲክ ትብል መፅሓፍ ሰልፍ ኢሜጅ ብዛዕባ ሰልፍ ኢሜጅ ብዛዕባ ነብስና ዘለና ርድኢት እያ ትዛረብ It's very powerful መጽሐፍ ብጣዕሚ ብዙሕ መጽሐፍ ናይ ቢዝነስ መጽሐፍ ድሕድልይኹም the blue ocean ዝብል ኣሎ ናይ ራስል ብራንሰን .com secret experts ብጣዕሚ ብዙሕ መጽሓፍቲ ስለ ዘሎ ብጣዕሚ ብዙሕ መጽሓፍቲ ዘሎ ብዛዕባ ናይ ቢዝነስ ድሕድልይኹም ካ ሶ ናይ ሂማን ሳይኮሎጂ ብዙሕ መጽሓፍቲ ኣሎ ናይ ቢዝነስ ድሕድልይኹም ካ ከም ዝነገርኩኹም ድሕር ፋይናንሻሊ ይሕግዘኩም ደልይኹም ካ the cash flow quadrant ሎ ፕሮዳክት ሪጅዳድ ዘ መጽሓፍቲ ዚአን ኣለዋ እንድሕር ሃቢትኩም ባህሪያትኩም ከተዕርዱ ለኩም ካ the 7 habits of highly effective people ዝብል ኣለዋ እዘን መጽሓፍቲ እዚአን ከተንብቦን ትኽእሉ ኢኹም ብሓፈሽኡ ግን እንታይ ኢኹም ትደልዩ እንድሕር ፈሊጥኩም ጀስት ኣብ ዩቲዩብ ከድኩም እተን ትደልይዎ እንድሕር ፅሒፍኩም ብምሉኡ እቲ ትደልይዎ ከምፃልኩም ይኽእል እዩ ማለት እዩ ኦኬ يا تبغى تعمل حوي كلاتكم من أربعة نزي فيديو هذا مسانا دلهم لايف دلهم ويون بحيركم تري ولا هرالي دلكم حساب ريتو هذي العلنا دلنا زعبان تايب زعبا فوركس كريبتو ويكاتي ماركتينج بحال أونلاين نسرح سرحنا أبي الحونا كفتي فلتوتو سوس سرح له تمكرون زكاف لنا دلو من أربعة دونجهم تريو دلكم حساب كتسحبنا تدخليهم أبزم مسانا زلهم حتى نهر عليكم أب بوتا مسج كومنت تصحفوا تغليهم بو مسرت كان أبي الحونا كنا حتى نخيلنا مالتي أبي الحونا اسكي أنا سنة أبي تمرتي كم مهارك صعوبة اللي زبلا كاسفسي بخمي كونتاكت خقبر كايخل باي ذا واي ناتو يوتيوب شانل الله أفتناتو يوتيوب شانل ون كوم عينتا تستمروا يبي من البات أبز لهم أفتناتو فلو كتبلو كومون بحجتري ودما كاو دهبنا انفورميشن ممكن وسد نخلينا مالتي سلازي ابي الحوي سب قريس لهم يخرخبك بك هذا حقيقه تمرتي تقد سني مخ وستاخ مهراي دلي زبلك سبسي ابي ادفايس تغبرو بخمي كرخو كم زخيل انهر ولا افتي اكستاين هتصحف كالي ابي شير كن غبرو نخلينا مالتي يا كم ذا سكرين تري وار لهم ابي القبر سلاسه يعتبل بزا اكونت زي بيوتيوب كتكرروا تخلوا لكم عبيل قبل ثلاثة نحل لكم من يوتيوب شانل كم تعرفكم خلوا بزح فيديوهات هالو ما ينسى زعبا بيزنس ون زحوسة مالتيو فيسبوك ون عبيل قبل ثلاثة يعتبر لك خمسة انستغرام تيك توك بمولو اب كل سوشيال ميديا له بزا عبيل قبل ثلاثة لكم دحر نصيحكم كترخبونوا تخلوا لكم ابو شعور ابتي ناتي سوشيال ميديا بمولو على واتساب نمبري واتساب لينك ناتي او سلازلو بوبت واتساب كليك ديالكم انتي كم تديري تصحوا لي تخليهم سو بوخا كحجزكم خلينا قبل خم تريليو لي مالتي اوكي سو خمسه سكرين تري والله ابيل قبر سلاسه تبل يوتيوب شانل الله
واتساب لينكي كاب تو اب نفس وكف اب سوشيال ميديا او سلازلو او ترخبو تخليهم اوكي ابل حوي منالبات ناي لو معلتي نويح كيدنا هنا مستزلك ناي ساعه غزيون ابدمت دينا منالبات نزي فيديو ريوم حتتات بزو صحفو وي دون جيم بزريو زخونه حتى ريتا مستهلو مستصحفنا فور شور كلاي غزي كتمصنا يخا صبو كو هنغا انت شو هنغبر نخينا كوريكسي ورحانت ايديا يبلين يلو منالبات كدمنا نساونا نهر يري الله za so I don't have any idea about forex. Can you please explain step by step? That the last step by step دحر كنكا خوينا حجي كنحضرينا بزي جن actually دحر دايره اخيا za فيلي دحر دايره اخيا za فيديو زي رايا هايلايت زغونه بزعبه فوركس ابزي تزاريب لهو فوركس تايب مخانو مالتي بحفشو جن دحر كورس توسدو خونكم ديتيل او زوها منالبات دحر بزحات سبات هاليم جن قري كومنت صحفوا الكارينا نحب زعبه فوركس كفلت زلي خوينم كاي بارتنا اي فوركس تراني حنت شمون قبل نخينا وانت اي فوركس كمي خات سرحو زرق مالتي اوكي سلازي عبر الله نخينا ام بمتقالل نخلو ترنيفكا وي كتم حلالفو تدلي ملخت يا بكم تيوم مسانا زلهم كا اندهر بتناتكم شير اندهر غيركم لايك اندهر غيركم تي يوتيوب الجوريزم نخالسب نبوز حساب نخيد يحجزي إذا فلتت زخات تمكرة تخانتي تمكرة زي بقول سبكا أديشنال توسع خونه سلزخي بخلينا شير نقبرت لنا بفيسبوك الله يوتيوب الله كمون بتيك توك ون بدم سمعنا ذلو بتيك توك ون ما حنا الفلنا مالتي سلازي أبل حاول for sure حتى ريتو ويزخونه حساب زموت أو نزل فيديو زي رأيسب كم بقى سجلوا لما عالتي حساب كحزق اللي تصبح نقول خجمر زد اللي سبارله ناتو حتى ريتهم زدلونا كم كسايكا ناتكا افتز تمكا ساعات مدو غيرناول كلايك فالكن غور لينا منابات حجكن نزلنا لهم زنبره اطلاني الكا كله بمترناف ويتم حلال فملفت النهرالي نعا عدل كوك يا حمد نغاريا مجمريا انت كم دلي مفلاطه that's point ندحر دايركشن ديبلنا خوينا نابي كم نخيت نفلط اين خدنا سو انت كم دلي بتخكل كلير دهونه بيكتشر كلونا له نمبر دلو علت ديدلاين expire date زلو clear دخونه ነገር كلونا كمزع خمزة اب كمزع علت بخمزة مقدي اب كمزي معلتي clear دخونه picture كلونا له معناته clear دخونه picture نريو ነገር دحر ديبلنا ولا حنتي كنكيد كنغعزونا ينخلينا ስለዚህ clear دخونه picture هالونا مسال جيبكم كات تسفا زي مقراص whatever had happen تسفا زي مقراص تسفا مقراص تبهال كاب vocabularyكم اوصوا ساليوا شعو كساعت موت مغعزيا فحترتر مبال مالتي نحن انتاي كم دل فليتنا مو خا اندحر تسفا زي قريزنا دحر توغعيزنا it takes time زي خوسد خلي whatever زي وسدكا مبصحنا ايترفني ايدلني خنابي مو كنكيدينا علنا بزي وتسخ نبرينا نزوخون ነገር يبلنا ሓደ መዓልቲ ክንበጽሒና እቲ ዘሐጉሰና ነገር ግን እቲ ፕሮግረስ ስለዝኾነ ኣብቲ ጉዕዞ እንዳተሓጎስና ኣብቲ ጉዕዞ እንዳመስገንና ናብቲ ንኸዶ ክንጓዓዚና ተስፋኻ ከይቆረጽና ተስፋ ከይቆርጽና እንታይ ከም ደልፍላ ተስፋኻ ዘይሞላ ዘን ክልተ ፖይንት ኩሉ ግዜ ምሳኹም ሒዝኩም ተጓዓዙ ያ ስለዚ ንኹሉ ግዜኻ ዝሃብካና በዚ ኣጋጣሚ ኣዝየ መስኪነካ ቤልሓዊ دقيمنا خملسينا كلهم نزال فيديو تريد ما ذلك شموت يوادلهم أبل قبل سلاسة تبدلا أفتناتو يوتيوب channel له أو آتينا تي ناتو information كنروحوا خلينا زلنا حتى ريتها أو كنصحفلون كنبللون هنا توابع نقبلنا سبسكرايب بمقارنة ناتو يوتيوب channel ون نخا عبي نخا لسب نخا حجز سلازم حجز أفتناتو أتونكا بذكرت أمي سبسكرايب كتقولوا كم وشير كتقولوا እቲ ደስ ዝበለኩም ቪድዮ ሪኢኹም ከዓ ላይክ እንዳገርኩም ንዓኡ ነቲ አልጎሪዝም ንኸዓቢ ስለ ዝሕግዞ እቲ ክንገብሮ ዘለና ከምዚ ዓይነት ሰብ ክመጽእ ከሎ እቲ ናቱ ፍልጠት ሼር ዝገብር ክመጽእ ከሎ ክንዕብዮ ምግባእና ከም ሕብረተሰብ ወላ ሓንቲ ክፈሎኒ ነፃ ክሳብ ዝኾነ ነቲ ሰብ ከምኡ ዝምህር ዘለካ ሞቲቬት ኮይኑ ኣትሊስት ኦኬ ሎሚ ዝገበርክስ ከምዚ ሰብ ተማሂሩሉ ክርኢ ከሎ ሞቲቬት ኮይኑ ካልእ ንኽውስኽ ይተባባዕ እሞ ከምዚ ዝኣመሰሉ ኣሕዋትና ብዙሓት ኣለዉ እቲ ዝህብዎ ኢንፎርሜሽን ተጠቒምና ንሕና ከዓ ንዖም ከዓ እታ ክንገብራ ዘለና ብምትብባዕ ኣጆኹም ብምባል ንዖም ሞራል ስለ ዝኾኖም እውን ነቲ ዘለዎም ፍልጠት ሞር ክውስኹና ከዓ ኣይክፅብኦምን እዮም ማለት እዩ ስለዚ ኣቤል ሓወይ
أزي دمسكناك thank you أب كاتسالون hopefully نزي مسرعي زمتنا feedback لها كلايتي مدب كنقبل لاينا بسف حلومي شافينا تنكف بالنهاية بيزك أب كلاي جزيجن تي deeply information كتب محلال فوت دلنا نهرالي مستحتات أمور كيسنا كلاي كفار كنقبل لاينا نلومي يغني له thank you أنا ونغني لي أمريكا سلازع عدم كاني thank you رأي بالحاجة thank you so much thank you سلازي كلهم مسانا سناحكم أزي دمسكنكم كومون بحجي دونجيهم تريو نحرال لهم كومكم نايلوم زعبانا زنبرة مس أبي الحاونا حفشاوي أب ناي عوتات نخنكون زقبرنا نقرات نحرال لهم حسابنا نحسبه كاو تبقيسنا خا كم بس حنا دلي علاماتنا كسوق مناز خلو السوز حالفهم من قدتات كابتن مكرو خللنا تنحو فوركس كريبتو بيتكوين زبالون بتوم بعلاج راين سمعوا أوون كم يكون سرحن انتايكم تخونون كجلسنا تنحلو من البعضهم جهم ذاتهم أفتي ريكرت مسكون أختري وادخلهم بتيك توك تسنعكمون كمو أب يوتيوب channelنا لايف سنحنا بفيسبوك تكاتلوا كلهم يزي information يزي انتاي نخلاتنا بتلي سب حدث سرحلو بتزي فوتو شيرك قبل كله أتي نعوز دل سبكة بأفلو تأخذ قص كله تزعبي عوتات نوبلو السي مالتي سلازي أكن بقمة نخيد دحرجي بقمة مغاديلا إن حسبو نجارات نعوز فالسبات حاتيتنا بو information جرنا basic information حزنا هم بقص كلنا أتي عوتات ندلهم بس إحنا خلينا سكامرس تبهلي يلا سكامرس تكاتمنا بيدونا بولكنا هم قبرس لأن خلي أتي كندي نيجاتيف حسابات زي ما تسمى سلازي بذكرت أمي دقيقة يمسكنكم توم سنة سنحكم بحجة ريود ما كم لو قال سبك باتح شير النهر جرنايو لايك النهر جرنايو تي أرجوليزم نا يوتيوب كم يتسرح مالتي سلازي أيك فولوني نسخ سابزخونه نخالق سبب كم زد ليتات زلوا سب كبس حوس سلازي حب زدما كلاتنا تي ذكر لنا نقبر حاورنا نحن حبها ناي كلاتنا حلاف الناس سلازخونه سب زفلت شير كجبر كله نت زي فلوت سبك هاي information سلازخون كل جزء نناتنا تسجلنا نتناتنا تسجخا شير مسن نقبري أنا ناتي زلني نتي زي فلوت شير نحرجيرو نتي زي فلوت أنا جرك أنا زي فلوت أنا جرت سو شير نحرجيرو لا كلاتنا تمشوا تي عوض متدري دلنا هم بس إحنا خلينا سلازي أزي دقيمة دمسكن كمو يحواتنا ناتكم تمكرو زلكم ناتكم كلا زلكم زخنا نجر أب حبرة سبنا شركة قبل تدري نجارات نهرالي بزكاة أمي كعدمكم فتو نامناتك تمسوا تدخليهم ولا افتناتكم زلكم راخذوا زهنون وتيهم افتناتكم من بتاخلتكم بتامياكم من شير نهرجركم اتناتنا حبرة السب كافتي سكامر نقول لنا كم مهارن كعبدن سلازخيل ببزلنا كلا ببزلنا فلتت شير نقبل كاب كله سكامر نقول لنا خاك عند المتاع مالتي سلازي بزي قطامي بتتصرحوا مويا بزلكم كلا بزلكم فلتت ابتصرحوا عاودي ولاون ناي هيوت ناي لايف تمكرهم كتكافلوا تدلي سوات النهار بزي قطامي قدمكم فتو ابناتي تمسخون صبو افتناتكم كفيتكم وانت مكرهم ان شير غيركم تزري اسب كافتناتكم كعب سلازخل مالتي سلازي نلومي ابسخنا عاصينا يغني لي مسناحكم ازي مسكن بحجة رئيو دما كومو هوفلي حقاز زخونه فيديو سريحنا حنكون تسفى نقبر مالتي أبكت على حساب نراخب السلام وسلنا بزلهم سلامنا كلام سنبت أنا عرفتي جزء يقبل لكم أبكت علي بروح معلتي